ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ ብፍላይ ድማ መደብ ኣብ ግዜና። እዚ ፍሉይ መደብ እዩ፣ ብምኽንያት መዓልቲ ሰማእታት ኤርትራ እንገብሮ ዘለና ፍሉይ መደብ እዩ። ምስ ተጋዳላይ፣ ብፍላይ ድማ ኣባል 525 ሃብቶም ገብረንጉስ ወዲ ጉርጃ ካብ ሽወደን፣ ካብ ከተማ ኡፕሳላ እዩ። ንሱ ብ1986 ናብ ህዝባዊ ግንባር ተሰሊፉ፣ ድሕሪ ታዕሊም ፈለማ ኣብ ግንባር ሓልሓል ተዋጊኡ፣ ድሕሪኡ ድማ ድሕሪ ፈንቅል ኣብ ጊንዳዕን ጊንዳዕን ከባቢኣን ተዋጊኡ ነይሩ። ካብ 1990 ድማ ክሳብ 2001 ኣብ 525 ኮይኑ ኣገልጊሉ፣ ተዋጊኡ፣ ተኸላኺሉ ምስ ብጾቱ። ሎሚ ነካይዶ ዕላል ብምኽንያት 20 ሰነ ኮይኑ፣ ብፍሉይ ኣብ 525 ዝነበሮም ዓወታትን መስዋእትን እንታይ ይመስል ንሱ ከዘንትወለይ እዩ። እዚ መደብ እዚ ከም ፍሉይ ንሪኦ ኣለና። ካልእ ግዜ ግን ብተኸታታሊ ንሱ ዘሕለፎ ተመክሮታት ገድሊ፣ ሕማቕን ጽቡቕን፣ ጅግንነቱን መስዋእቱን ኩሉ ንምዝንታው ፈቓደኛ ኮይኑ ኣሎ። ብፍላይ ድማ 525 ማለት እዩ። ብዙሕ ግዜ ተተንኪፉ ኢለ ኣይኣምንን። ብሕጂ እውን ብዙሕ ክትንከፍ ዝግብኦ፣ ብዙሕ ክብርበር ዝግብኦ ታሪኽ ኣሎ ኢለ ይኣምን። ንሱ እውን ከምኡ ይኣምን። ንሱ ድማ ዝተመኮሮ ኩሉ እቲ ዘዕግብን ኩሉ እቲ ዘይዕግብን ብኩሉ መኣዝን እንዳረኣየ ከዘንቱ ፈቓደኛ ኮይኑ ኣሎ። ኣነ ድማ ከከምቲ ዝብርሃኒ፣ ከከምቲ ዝመስለኒ፣ ከከምቲ ዝርድኣኒ ክሓቶ እየ። ስለዚ መጀመርታ ዕድመ ኣኽቢርካ ስለ ዝመጻእካ ኣመስግነካ ሃብቶም። የቐንየለይ። ኣነ ከዓ ዕድል ስለ ዝሃብካኒ ሽሻይ የቐንየለይ። ነቲ ተኸታታሊ ናይ መደብኩም ከዓ ሰላምታ የቕርብ። ከምቲ ዝበልካዮ ሽመይ ሃብቶም ገብረንጉስ እየ፣ ብወዲ ጉርጃ ዝፍለጥ። ኣብ ገረሚ ዝተባህለ ናይ ካርነሽም ዓዲ እየ ተወሊደ። ኣብ 86 ከዓ ናብ ህዝባዊ ግንባር ተሰሊፈ ማለት እዩ። ሕጂ ካብኡ ናብ ግንባር ሓልሓል እቲ ምምዳብ ነይሩ። ኣብ ግንባር ሓልሓል ከዓ ናቱ ዝኾነ ህይወት ነይሩ ናይ ተጋደልቲ ማለት እዩ። ካብኡ ድሓር ኣብቲ ናይ ድሕሪ ፈንቅል ከዓ እቲ ፈንቅል ዘይተሳተፈ ብርጌዳት ብምሉኡ ናብ ሰሜናዊ ቀይሕ ባሕሪ መፂኡ ኣብ ውግእ ስለ ዝኣተወ፣ ነቲ ጊንዳዕ ዝበሃል ግንባር ስለ ዝሰፍሐ ንደቡብን ንሰሜንን ኣብኡ እዩ እቲ መሪር ውግእ ተኻይዱ። ኣብቲ ናብኡ ዝተኻየደ ውግእ ከዓ እዩ እቲ ነቲ ድሕሪኡ ዝተፈጥረ ኣህዱታት ናይ ስግረ ዶብ ይኹን ናይ ደንከል ገጹ ዝኸደ ንምኻድ ኣማራጺ ዝኾነ እቲ ኣብኡ ዝተኻየደ ውግእ እዩ፣ መፍትሒ እዩ። ሕጂ ግን መዓልቲ ሰማእታት ስለ ዝኾነ በዚ ኣጋጣሚ ክንዝክሮም ዝደሊ ኣብዚ ብሓፈሻ እተን ኣህዱታት ተጋላቢጠን ብምሉአን እተን ሽዑ ዝነበራ ክፍለ ሰራዊታት ናይ 16፣ 70፣ 85፣ 61፣ 52፣ 85፣ 96፣ 74 ከምኡ እውን ኣባላት ሃንደሳ ኣዝዩ ዓብዪ እቲ ውድብ ኣብዚ ዝተሳተፈ። ብምሉኡ ግን እቲ ኣረጋጊፅና ክንዝክሮ ዘለና ወይ ብሰፊሑ ከም መእተዊ ክንጥቀመሉ ዘለና ብምሉኡ ኣህዱታት እናተባራረየ ከቢድ ዋጋ ከፊሉ እዩ። ሕጂ እቲ ውግእ እናገፍሐ ክኸይድ ከሎ ኣማራፂታት ፀላኢ ኣማራፂታቱ እናገፍሐ ክኸይድ ከሎ ህዝባዊ ግንባር ከዓ እናተኸላኸለ እናተኸላኸለ ካብ ጊንዳዕ ንርእሲ ዓዲ ገፂኡ ከይዱ መሊሹ ንምራራ በፂሑ ማለት እዩ። በዚ ከዓ ንኩበይ፣ እቲ ጎቦ ኩበይ ዝብል ኣብ ከባቢ ደብረ ቢዘን፣ ምብራቕ ደብረ ቢዘን ዘሎ ኮይኑ ኣብኡ ዝነበረ ኣግራብ ጠፊኡ ካብ ምብርታዕ ናይቲ ውግእ ሲ ብምሉእ ቀላጢ ኮይኑ ነይሩ እቲ ጎቦ። እንዳ ስጋ እዩ ዝበሃል ነይሩ። እንዳ ስጋ ማለት እንዳ መስዋእቲ ማለት እዩ። እንዳ ቀያሕቲ መንእሰያት ኤርትራ ዝጠፍኡሉ ማለት እዩ። ኣብ መጨረሻ ግን ናጽነት ወሊዱ ዝውግእ እዚ ማለት እዩ። ሕጂ ኣነ እቲ ዛረበሉ ዝደሊ እዚ ሰፊሕ ውግእ ዘይኮነ እዚ ውግእ እዚ ነቶም ናይ 525 መንእሰያት ክፍጠሩ ኣኽኢሉ ማለት እዩ። ጽቡቕ። ተንኪፍካለይ ነይርካ ንኣመሳሰረታ ወይ ከዓ ኣድላይነት ናይ 525 እቲ ኩነታት ዝፈጠሮ ምዃኑ ተንኪፍካለይ ነይርካ። እዚ ብኣይ ወገን ብግቡእ ገሊጽካ ምፍላጡ ጽቡቕ ኢለ ይኣምን። ቁሩብ እትው ኢልካ ከመይ ተጀሚሩ፣ ስለምንታይ ኣድላይ ኮይኑ፣ እንታይ እንታይ እዮም ምኽንያታት ከም ታሪኽ ክንፈልጦ ስለ ዝግብኣና ኣብኣ ዝርዝር ክተብለለይ እሞ ድሕሪኡ ንስኻ ኣብኡ ኣባል ምስ ኮንካ ዝተኸፍሉ መስዋእትታት፣ ዝኸሰርካዮም ብጾት ወይ ድማ ኣዕሩኽ፣ መሳርሕቲ፣ መቓልስቲ፣ ድሕር ደኣኒ ኣሎ ኮይኑ ከዓ ኦፍኮርስ ኣሎ፣ ግን እቲ ብዛዕባኡ ክትብለኒ ትደሊ እንድሕር ኣሎ ኮይኑ ማለት እየ። እወ፣ ሕጂ ኣነ ከምቲ ዝበልኩኻ ኣብ ክፍለ ሰራዊት 96 ነይረ። ክፍለ ሰራዊት 96 ከዓ ሰለስተ ብርጌዳት እዩ ነይርዎ። ካብኦም ኣቶም ምስ 98 እየ ነይረ ኣነ። 98 ካብቶም ኣብ ሰሜናዊ ባሕሪ ዝተዋግኡ፣ ድሓር እውን ዓላ ኣብ ወገን ዓዲ ረሶ ክሳዕ ኩበይ ዝተዋግአ ኣሃዱ እዩ። ግን ንኣብነት ክኾነና ኣብ ሳብር ሰጊድ ዝተባህለ ኣብ እግሪ ርእሲ ዓዲ ዘሎ፣ ሰሜን ርእሲ ዓዲ ዘሎ ጎቦ፣ እቲ ብርጌድ እዚ ኣንጻር ሰለስተ ዓበይቲ ናይ ክፍለ ሰራዊታት ናይ ጸላኢ ተዋጊኡ ነይሩ። እዘን ኣሃዱታት እዚኣተን 22፣ 23፣ 24 ዝበሃላ ክፍለ ጦራት ኣዝዩ ኣብ ዓድታት ካርነሽም ብፍላይ ከዓ ኣብ ጎላጉል ኳዜን ምድላው ገይሩ ናብ ርእሲ ዓዲ ዝመፀ እሞ፣ ንሰምሃር ጥሒሱ ክመፅእ ዝወፈረ ኣሃዱታት እዩ። ከም ኩሉ ሽዑ ዝወፍር ዝነበረ ናይ ጸላኢ ኣሃዱታት ማለት እዩ። እቲ ኣብኡ ዝከላኸል ዝነበረ ግን ሰለስተ በጦሎኒታት፣ እቲ ናይ ህዝባዊ ግንባር በጦሎኒ፣ እቲ ናይ 98 ማለት እዩ ብርጌድ። ብርጌድ ሽዑ በዓል እንተዘኪረዮም ቸብቸብ ወዲ መኩ ይመርሕዎ ነይሮም። እቶም በጦሎኒታት ከዓ በዓል ወዲ ጎበዛይ፣ ወዲ ሳዕረ፣ ወዲ ሃንስ፣ ገለ ከምኡ ዝበሃሉ በዓል ዓፋን ምራሕ ጦሎኒታት ነይሮም ማለት እዩ። ልክዕ ዝክር ተለኹ ወዲ ሃንስ እውን ኣብኡ ተሰዊኡ፣ ሓደ ካብቶም ኣዘዝቲ ማለት እዩ። እቲ ውግእ ካብ 8 ክሳብ 10 መዓልቲ ዝተኻየደ ውግእ እዩ። ኣብቲ ግዜ ውግእ ማይ እዩ። ምስ ማይ ጸልማት እዩ ዝመጽእ፣ ምስ ጸልማት ግመ መጽእ፣ ምስ ኩላቶም ዓይነት ባህርያዊ ጸገም ከዓ ብርቱዕ ውግእ መጽእ ማለት እዩ። ምትሕውዋስ መጽእ፣ ብዝሒ ኣለዎ ጸላኢ። ጸላኢ ክዳኑ ሰማያዊ እዩ። ወዕለት ወታደራዊ ክዳን ናይ ኢትዮጵያ ፍሉጥ እዩ። ተጋዳላይ ህዝባዊ ግንባር ግን ሚላኖ ተዋጊኡ ተኸዲኑ ይዋጋእ ስለ ዝነበረ፣ ሚላኖ ከዓ ምስቲ ሰሜናዊ፣ ምስቲ ሕብሪ ናይቲ ክረምቲ ጽዕድው ዝበለ እዩ ማለት እዩ። ዶን ሓደጋ ኣለዎ፣ ሓደጋ ኣለዎ ወይ ሓደጋ ነይርዎ እዩ። ካልእ እቲ ቦታ ናይ ውግእ እንታይ ነይርዎ መስለካ? ማይ ጭቃ ስለ ዝኾነ ሸታሕታሕ እዩ ዝብል። ሸታሕታሕ ስለ ዝብል ንኹልኻ ማለት እዩ። ጥዑም ቦታ ኣይነበረን። ግን ኣብዚ ዘይተኣደነ ጀጋኑ ተሰዊኦም። እዚ ዝብለካ ዘለኹ ብርጌድ ሕጂ ኣነ ምስታ ናይ ስለያ ድሮ ድሒራ ናብ 25 ዝኸደት ጋንታ ስለ ዝነበርኩ፣ እተን ሓይልታት፣ እተን ሰለስተ በጦሎኒታት በብሓይለን ዝኸፈልኦ ዋጋ፣ ኣብኡ ዝተኸፍለ መራሕ ጋንታ፣ መራሕ ሓይሊ፣ መራሕ መስርዕ፣ ኣብኡ ዝተኸፍለ ጎበዝ ገና ብሕምባሽኡ ፍጹም ዘይተተንከፈ ማለት እዩ። ዘይተተንከፈ ታሪኽ እዩ። ሕጂ ንኣብነት ኣብኡ መን ጠቕሰልካ ደሊ መስለካ? ናይ ሓንቲ ካብተን ምልክት ሓይልታትና ዝነበረት ኤላ እያ። ኤላ ሽማ ኣቦኣ ገለ ረሲዐ ይኸውን እየ፣ ግን ከምፀአ ኤላ ንእሽተይ ጓል 20 ዓመት ከላ እያ ምልክት ነይራ ኣብቲ ቦታ። ኣብቲ ኣዝዩ ብርቱዕ ተሓናነቕ ግን መራሕቲ ሓይልታታን መራሕቲ ጋንታታታን ምስ ከዱ ነቲ ሓይሊ ጥራሕ ዘይኮነስ ንብምሉኡ ነቲ በጦሎኒ ኣብ ዝተፀገመሉ ግዜ ንሳ እያ ወኪላ ተዋግኦ ነይራ። እቲ መንእሰይ ሽዑ ዝነበረ ክሳዕ ክንድኡ እዩ ቆቢፁ ዝዋጋእ ነይሩ ማለት እዩ። ኣብ ክንዲ ሓለፍቱ ከይዶም፣ ሓለፍቱ ተወጊኦም፣ ሓለፍቱ ተሰዊኦም ንድሕሪት ገፁ ዝኸይድ፣ ነቲ ግንባር ክሳዕ ካልኦት ኣሃዱታት መፂአን ዝረድኦ እዩ ዘፅንሖ እቲ ሰብ። ተወጊእኻ ስለ ዘለኻ፣ ተሃሲኻ ስለ ዘለኻ፣ በርቲዕካ ስለ ዘለኻ፣ ዓቕምኻ ንላዕሊ ስለ ዝኾነ ገለመለ ብዙሕ ድሕሪት ገፅካ ዝኸይድ ኣይነበረን ሽዑ። ምክንያቱ ናይ ሞትን ሕየትን እዩ እቲ ውግእ ነይሩ። ሕጂ እዚኣ እንድሕር ከምኣ ኮይና ሽሻይ፣ ኣብዚኣ ከምኣ እንተ ነይራስ ኣብ ጎና ካልኦት ብርጌዳት ከመይ ነይረን ኮና? እዚ ኩሉ ዝበልኩኻ ሙሉእ ሰሜናዊ ባሕሪ ዝካየድ ነይሩ ዝውግእ። ኣብ በዓል ርእሲ እምባ ደርሆ ኪድ ስገርካ ክሳዕ ርባ ፍልፍል ገለመታት ከምኡ እዩ ዝካየድ ነይሩ። ነፍሲ ወከፍ ኣህዱ ከዓ ከምዚ እዛ ብርጌድ እዚኣ ዝኸፈለቶ ዋጋ ከፊሉ እዩ ማለት እዩ። ሕጂ እቲ መስዋእቲ ሰፊሕ እዩ። ዋላ እዞም ንገልፅ ኣለና፣ ንዛረብ ኣለና ንብል ብዛዕባ መስዋእቲ እውን ንገልፅ ኣይኮናን ዘለና፣ ዳርጋ ስምዒትና ጥራሕ ኢና ንገልፅ ዘለና እምበር እቲ መስዋእቲ ካብኡ ንላዕሊ ዓሚቕ እዩ። ሕጂ ንኣብነት ክቕፅለልካ እዚኣ ናይ ብርጌድ 98 በዚ ሰለስተ ክፍለ ጦራት ናይ ፀላኢ ኣብ ዝተዳኸመትሉ ድሕሪ ሸውዓተ ወይ ሸሞንተ መዓልቲ ንበሎ ወይ እውን 10፣ እቲ ነቲ ኣሃዱ ከብሪ ዝመፀ ኣብ ምድኻመቱ ውግእ ነቲ ኣሃዱ ከብሪ ዝመፀ ናይ 52 ኣሃዱ እዩ። እቲ ናይ 52 ኣሃዱ ኣብቲ ከብርየሉ ዝግብኦ ቦታ በፂሑ ክፅጋዕ ከሎ ፀላኢ ብርቱዕ ደብዳብ ፈንዩ። ምሳይ ዝዓበየ ኣብ ግንባር ሓልሓል ማቴዎስ ዘካርያስ ዝበሃል ወዲ ዛግር ቅድመይ ተሰሊፉ ንዓይ ኣብኡ ጸኒሑ። ምስ ማቴዎስ ሕጂ ምስ ስፖርታውያን ስፖርታዊ እዩ፣ ምስ ክራሪስቲ እዩ። ወናም ተፃዋታይ እዩ ማለት እዩ። ጆኬር እዩ። ከመይ ዘለ ሰብ እዩ ብውልቁ። ኣብ ማእከል ሓይሉ ከዓ እዩ። ከምኡ ዝኣመሰሉ ሓይሊ ምልእቲ ኣብቲ ከባቢ እንከለዉ ከቢድ ብረት ወዲቕዎም ነቲ ድፋዕ ናትና ከይበፅሕዎ ከለዉ ኣብዚኣ ተሰዊኡ። ሕጂ ኣብዚኣ ከም ኣብነት እየ ዝጠቅስ ዘለኹ እምበሪ ምስ ብዙሓት እዩ ተሰዊኡ። ክንደይ ቀያሕትን ፀለምትን ኢና ከፊልና ማለት እዩ። ከምዚ ዝኣመሰለ ኣህዱታት በቲ ኣብኡ ዝገጠመና። ካብኡ ሽዑ እዚ ኣብኡ ካልእ ክጠቕሰልካ ዝደሊ ወይ ሕቶ ተለካ ድሓን? እወ፣ ካብኡ ክጠቕሰለ ኢኻ። ንሳ ግን ከም ሕቶ ከምፀልካ ዝደለኹ፣ እቲ ኣሃዱ ምስ ቆመ እቲ ቀዳማይ ዝተዋህቦ ዕማም እንታይ እዩ? ስልጣነ ድዩ ታዕሊም ወላስ ብቐጥታ እዩ ናብቲ ኣድላይ ዝኾነ ዕላማ ኣትዩ? ናበይ ኣትዩ ከመጀመርታ? እዚ 525 ድዩ? እዋ። እዋ። ሕጂ ኣብቲ ብርጌድ 98 ዝዛረብ ዘለኹ ኣማፃፅኣ ናይ 525 ጠንቂ እየ ዝገልፆ ዘለኹ ሕጂ ኣብቲ ሱሩ። ምክንያቱ እዘን ኣሃዱታት እንታይ ይኾና ኣለዋ መስለካ? እዘን ኣጋር ብርጌዳት ናይ ህዝባዊ ግንባር ዝነበራ ሽዑ ብውግእ በዚሕወን ይዳኸማ ኣለዋ። ንኣብነት እዘን ኣሃዱ እንዳተዳኸማ ከዳ ኣለዋ። ድሓር ክገልፀልካ እየ ማለት እዩ። እዚ ኣሃዱታትና እንዳተዳኸመ ከይድ ስለ ዘሎ ቁሩብ ካብዚ ዓፍሽ ምፍሽ ውፅእ ኢልኩም ፅፍፍ ዝበለ ፎኩስ ኣሃዱ ናብ ዝለኣኽናዮ ከይዱ እስከድመዓልና ዝኽእል ክትኮን ኢና ነውፃእኩም ዘለና እዩ ዝብለና ወዲ ሊቀ ማለት እዩ። ወዲ ሊቀ ኣብ ክፍለ ሰራዊት 96 ሽዑ ሓድሽ ኮሚሽነር ክፍለ ሰራዊት ኮይኑ እዩ መፂኡ። ምክንያቱ ንዓና ጅግና ፍስሃ ወልደገብርኤል ኮሚሽነር ክፍለ ሰራዊትና ነይሩ ምስ ተሰወአ ኣብዚ ዝብሎ ዘለኹ ኩናት መተካእትኡ ዝመፀና ወዲ ሊቀ እዩ። ሕጂ ወዲ ሊቀ እዩ ንዓና ንሓይልና ንኣብነት ወይ ነታ በጠሎና ደንከል ዝኸደት ድሓር ደፋንዋ ከፋንዋ ከሎ ነተን ተዳኺመን ዘለዋ ቁሩብ ክብድ ኢለን ዘለዋ ኣሃዱታት ካብኣተን መሪፅና ነውፃእኩም ዘለናስ ፍኹስ ክትብሉልና ኣብ ሓደ ገዳሲ ዕላማ ክንልእኸኩም ከለና ብፈኩስ ኣሃዱ ኣድማዒ ስራሕ ክንሰርሕ ስለ ዝደለና እዩ ዝብለና ማለት እዩ። ሕጂ ከመይ ኢለን እየን እተን ኣሃዱታት ግን ክሳዕ ክንድኡ ፈኩስ ኣሃዱ ማለት፣ ፈኩስ ኣሃዱ ማለት እንታይ ማለት እዩ? ፍኹስ ክትብሉልና ማለት እንታይ ዓይነት መልእኽቲ እዩ? ኮማንዶ ማለት እዩ። ኮማንዶ ማለት እዩ። ኮማንዶ ማለት እዩ። ኮማንዶ ማለት ከዓኒ እዚ ራፒድሊ ሪኣክት ዝገብር ብቁልጡፍ ዕላማ ዝሃርም ብቁልጡፍ ኣብ ደለኻዮ ዝበፅሕ ማለት እዩ። 525 ካብ ኤርትራ ከምኡ እዩ ዝሰርሕ። ሕጂ ናብታ 98 ቁሩብ ክመልሰካ እሞ እዛ ዝበልካያ ሕቶ ክምልሳ እየ። ካብኡ ሽዑ እቲ ኣሃዱ ናብ ከባቢ መንተብለ እዩ ዝኸይድ። ከዕርፍ ተባሂሉ እዩ ሕጂ ናብኡ ሲ ቁሩብ ርግእ ዝበለ ናይ ኩናት ዞባ ስለ ዝነበረ። ግን ስቲል እቲ ውግእ ቀፂሉ እዩ። ዋላ ካብ ርእሲ ዓዲ ዘሎ ክሳዕ ምራራ ሲ ብዘይ ቀልዓለም እዩ ቀፂሉ። ተዳኺመን ኣሃዱታት ተዳኺመን ማለት እዩ። ሕጂ ካልእ እውን እንታይ ኣሎ መስለካ ምክንያት ምስ ድኻመን ጥራሕ ዘይኮነ ንዓይ ዝመስለኒ ሕጂ ዝዛረብ ዘለኹ ካብቲ ዝሪኦ ዝነበርኩ እዚ ዘዕልለካ ዘለኹ ምብራቃዊ ፃድፍ ናይ ኤርትራ እቲ ፃድፍ ካብቲ ከበሳ ኣይኮነን። ካብ ከበሳ ውርድ ኢልካ ንምብራቅ ዘሎ ቦታ እዩ። ሕጂ እንታይ ማለት እዩ? እዚ ከበሳታት ብምሉእ ናይ ኤርትራ ህዝቢ ዝመልኦ ብፃዕቂ ዘለዎ ቦታ እዩ። ሕጂ እቶም ሓለፍትና እንታይ ሓስቡ ነይሮም ኮኑ መስለካ ሽሻይ? እቲ ናህና ሰራዊት እንድሕር ደኣ ከምኡ ኢሉ ደልዩ ንከበሳ ኣስመራ ዘለዎ ማለት እዩ። ካብ ኣስመራ ንደቡብ በሎ፣ ካብ ኣስመራ ንሰሜን በሎ ዘሎ ከበሳታት እንድሕር ውግእ ከፊትካ ኣብኡ እቲ ህዝቢ ክጠፍእ እዩ። ኣብኡ ሕጂ ናይ ክስታይ እውን ኣሎ። እቲ ከም ተመክሮ ናይ ህዝባዊ ግንባር ባፅዕ ምስ ተታሕዘት ፀላኢ ዝገበሮ ደብዳብ ኣብ ርእሲ ህዝቢ ባፅዕ ኣሎ ዘይርሳዕ። ሕጂ ኣብ ኣስመራ እውን ከምኡ ክደግም ይኽእል እዩ። ሕጂ ኣነ ናተይ ትንታነ እየ ዝነግረካ ዘለኹ። ሕጂ እንታይ ክትገብሮ ኣለካ? ነዚ ኣብ ኣፃድፍ ዘሎ ሰራዊት ኣብ ከም በዓል ደንከል ኣብ ቀላጥ መሬት ክትስሕቦ ኣለካ። ኣብ ቀላጥ መሬት ኣብ ንዓኻ ኦፍኮርስ ንዓኻ ዳብል ዋጋ እዩ ዝኽፍለካ፣ ግን ንስኻ ዳብል ወህይወት ክትከፍል ዝወፃኻ ሰብ ኢኻ። ነቲ ህዝቢ ግን ከምኡ ዓይነት ሰራዊት ደፊእዎ እንድሕር ናብ ከበሳ ደይቡ ካሊእ እቲ ክሳራ ማለት እዩ። ስለዚ ነቲ ኣብ እዚ ግንባራት ተጠፍጢፉ ዘሎ ሁለተኛ ኣብያታዊ ሰራዊትን ኣንደኛ ኣብያታዊ ሰራዊትን፣ ብምክንያቱ እዚ ኩሉ ሶማል ዝነበረ ኣብ ኤርትራ እዩ መፂኡ ዘሎ። እዚ ኩሉ ትግራይ ዝነበረ ናብ ኤርትራ እዩ መፂኡ ዘሎ። ትርፍራፊ እቲ ካብ ትግራይ ንኢትዮጵያ ገፁ ዝኣቱ ዝነበረ ውግእ ማለት እዩ። እቲ ቀንዲ ከቢድ ኣፅዋር ዝነበሮ ኣብ ኤርትራ እዩ ነይሩ። እዘን ዝበልኩካ ግንባራት ካብ ምራራ ኣብኡ ከለና ባዕልና ብኢሜጅ ክንገብሮ ንኽእል። ካብ ምራራ ክሳዕ ደቀምሓረ በሎ ኣብዚ እዩ ነይሩ እቲ ከቢድ ውግእ። ሕጂ ነዚ እንታይ ክትገብሮ ኣለካ? ከተውፅኦ ኣለካ፣ ክትስሕቦ ኣለካ። እዚ ኣሃዱታት እዚ ኣብ ጎልጎል ክትረኽቦ ኣለካ በይኑ። እዚ ትብለኒ ዘለኻ፣ ይቕረታ ግበረለይ፣ እዚ ትብለኒ ዘለኻ ሓበሬታ ድዩ ፍልጠት ድዩ ድሕሪ ነዊሕ ዓመታት ዝቐሰምካዮ ገምጋም ድዩ ዋላ ሽዑ ዝተዋህበኩም ሓበሬታ ድዩ? እቲ ንህዝቢ ሓልዮም ኣብ በረኻታት እዮም ነቲ ሰራዊት ዝገጥምዎ ነይሮም ወይ ንገጥሞ ነይርና ትብለን ዘለኻሲ ከመይ እዩ? ናይ ሽዑ ሓበሬታ ድዩ፣ ናይ ሽዑ መልእኽቲ ዝተዋህበኩም ድዩ፣ ዋላስ ድሒርካ ዝመጻኻዮ ትንታነ ወይ ብተመክሮ ዝፈለጥካዮ እዩ? ቀዳማይ ነገር ንዓይ ከምዚኣ ኢሉ ዝገለጸለይ ሓላፊ የለን። ናተይ እየ ዝትንትን ዘለኹ። ግን ብልክዕ ክነግረካ ናተይ ትንታነ ተራ ትንታነ ኣይኮነን፣ ውጽኢት ናይ ነዊሕ ትዕዝብቲ እዩ። ምክንያቱ ውግእ ደንከል ብዝርዝር እንድሕር ርኢኻ ሽዑ ናበይ የምጻእካ መስለካ? ኦኬ፣ ሓለፍትና ከምዚ ሓሲቦም ክኽእሉ ይኽእሉ እዮም። እንተዘይሓሲቦሞ ከዓ እሱ እዩ እቲ ምክንያት። እቲ ጽቡቕ ማለት እዚ ክፍለ ሰራዊት እንዳ 525 ትበሃል ድሒረ ከምጻልካ እንተ ኣብ ደንከል ምስ ኣዝየን ብዙሓት ብርጌዳትን ክፍለ ጦራትን ናይ ኢትዮጵያ እዩ ተዋጊኡ። እተን ዝተሳሕባ ሽዑ ካብ ኣስመራን ካብ ከባቢኡን ጥራሕ ዘይኮነ ወይ ዝብለካ ዘለኹ ጥራሕ ዘይኮነ ዋላ ካብ ኢትዮጵያ ብወገን ወገሎ ዝነበረ ከይተረፈ ይድረብ ነይሩ። ድሒሩ ዳ ብዕምቆት ምስ ኣተኻዮ እኮ ዋላ እቲ ዳህላክ ዝነበረ እውን እኮ ናብ ደንከል ገጽ እዩ ነብሱ ከድሕን ተበጊሱ ማለት እዩ። ግን ኣብኡ ከይበጻሕና ከለና ቁሩብ ከእትወካ እቲ ኣሃዱታት ሕጂ ጋላበጥ እዩ ነይሩ። የማንን ጸጋምን ዝገላበጥ ነይሩ። ሙሉእ ክዕለካ ዘለኹ ዝጸናሕኩ ናይ ጊንዳዕ ካብኡ ሰሜንን ካብኡ ንደቡብን ንብሎ ዘለና ማለት እዩ። ሕጂ ንሕና ካብዚ ዝብለካ ዘለኹ ንመን ኢኻ ትብሎ ኢና ንኸይድ ንዓድረሶ። ዓድረሶ ክንከይድ ከለና ኣብ መንጎ ደኣ ኣቲና ጸኒሕና ናብ ካልእ ከድና ጸኒሕና እምበር ትዳለይ ሽሻይ እቲ ኣሃዱታት ብወገን ዓድረሶ ዝነበረ ከጥቅዕ እዩ መደብ ወፂኡ ነይሩ። ሽዑ ከጥቅዕ ተበጊሱ እንከሎ ግን ጸላኢ ደብዳብ ገይሩ ዕንወት ኣውሪዱ እቲ ኣሃዱታት። ንኣብነት ፍስሃ ወልደገብርኤል ብነፈርቲ ናይ ኢትዮጵያ እዩ ተሰዊኡ። ገዲም ተጋዳላይ ናይ ህዝባዊ ግንባር እዩ፣ ናይ ጀብሃ ይኹን ናይ ህዝባዊ ሓይልታት እዩ። ኣብ ክፍለ ሰራዊትና ከዓኒ ሓለቓ ስታፍ ክፍለ ሰራዊት እዩ ማለት እዩ። ምክንያቱ ባይናክ እዩ ነይሩ ኣዛዚ፣ ንሱ ከዓ ኮሚሽነር ነይሩ። ሕጂ ኣብዚ ፍስሃ ዝተሰዋኣሉ ቦታ ፍስሃ ጥራሕ ኣይኮነን ተሰዊኡ። ውግኣትና ኣብቲ ቦታ ዝነበሩ ተደጊሞም እዮም። ሕክምና ክፍለ ሰራዊት ኣብኡ ስለ ዝነበረ እንደገና እዚ ኢምዳድ ናይቲ ኣሃዱና ኣብኡ ዝነበረ እውን እቲ ኢምዳድ ክህልወካ ኣለዎ እንድሕር ክትዋጋእ ኮንካ ዝትኮስ ክህልወካ ኣለዎ። ዝተኮሰ ንሱ እውን ተቃፂሉ እዩ ማለት እዩ። ሕጂ ነቲ ቀፃሊ ዋላ ሓንቲ ፀገም የብሉ ትኮ ኢኻ። ነቲ ሽዑ ዝወፅእ ፕላን ግን ይፈሽል ማለት እዩ። ሕጂ እቲ ውግእ ካብኡ ናበይ ተፈቲኑ መስለካ? ብመስከረም ናይ ደቀምሓረ ቅድሚ እቲ ፋይናል ውግእ ናይ ደቀምሓረ ብውግእ ብደቀምሓረ ዝተፈተነ ወሳኝ ነይሩ። ኣነ ብማዕዶ ድሪኦ ማለት እዩ። ሕጂ ኣብዚ ቦታ እዚ ምስ በፅሐ እቲ ተኻትሎ ደቀምሓረ እውን ፈሺሉ። ደቀምሓረ እውን ኣይከደን፣ እቲ ናይ ክረምቲ ፈሺሉ እዩ። እዚ ሕጂ እቶም ብኡ ዝነበሩ ክዛረብዎ እንዲ ፅቡቅ ግን ፈሺሉ ኣብዚ ቦታ እዚ እንታይ ማለት እዩ? ፈሺሉ ማለት ንፀላኢ ድዩ ፈሺልዎ ዋላስ ነቲ ህዝባዊ ግንባር እዩ ፈሺልዎ? እቲ ፍሽለት ካበይ ናበይ እዩ? ብመን እዩ? ንመን እዩ? ብልክዕ እንድሕር ዘኪርዮ ኣብ መስከረም ተፈቲኑ ነይሩ ግንባር ደቀምሓረ ክፈርስ ኣብ 1990። ግን እቲ ናህና ተበግሶ ንድሕሪት ተመሊሱ ማለት እዩ። ወይ ኣብ ዘለዎ ከይቀፀለ ስቕ ኢሉ ወይ ከዓ ንድሕሪት ተመሊሱ ንበሎ ኣይቀፀለን። እቲ ቀፂሉ ዝበሃል እቲ ኣብ 91 ፋይናል ነስመራ ዝኣተወ ውግእ። ሕጂ ኣነ ዝነበርክዋ ሓይሊ ካብ 98 ናብ ሓደ ግዜ ማለት ተፀዊዓ ካብቲ ኣብ ከባቢ ዓላ ጣባታት ዓላ ዝነበረቶ ውረዱ ተባሂልና ንውረድ ሓይልና ጥራሕ እያ። ሕጂ ኣብ ነፍሲ ወከፍ ሕጂ ብቲ ማፃፃኣ ናይ 525 ክገልፀልካ ነፍሲ ወከፍ ሓይሊ ካብ ውሽጣ ሓንቲ መስርዕ ንዓ ዝሕልውዋ ንዓኣሲ ንቅድሚት ሕልፍ ኢሎም ኣብ ውሽጢ ፀላኢ ኣትዮም ሲ ክሕልውዋ ዝኽእሉ እቲ ሓይሊ ናተይ ንዓይ ክኹኑ ክጥቕሙን እዮም ትኽእሉ ትብሎም ማለት እዩ። ምክንያቱ ድሕር ደኣ ክንወስዶም ኢና ኢልካያ በቲ ሽዑ ግዜ ኣይትበካን እያ ነቶም ብቑዓት ሰባት። ኣብ ሙሉእ ትውድብ ከምኡ ዓይነት ፀገም ነይሩ ማለት እዩ። ሕጂ ንዓኹም እዩ ተባሂሉ እቲ ሓይሊ ተውፅእ ንፉዕ መራሒ መስርዕ ይግበረላ። ኣብታ በጠሎኒ ከዓኒ ሰለስቲአን መስርዕ ኣላጊቦም ሓደ ንፉዕ መራሕ ጋንታ ይገብሩለን። ኣብታ ብርጌድ ከዓ ሰለስተ ጋንታታት ኣላጊቦም ከዓኒ ሓንቲ ሓይሊ ትቀውም፣ ንፉዕ መራሕ ሓይሊ ከዓ ይኸውን ማለት እዩ። ስለዚ ብኣጋጣሚ ኣነ እቲ ምሳይ ዝነበረ መራሕ ሓይሊ ኣዝዩ ንፉዕ ሰብ እዩ። ናቱ ታሪክ ብዝርዝር ከምፅአ ሕጂ ስውእ እዩ ማለት እዩ። ሕጂ እዛ ከምዚ ኢላ ዝቆመት ሓይሊ እያ ትወርድ ንሩባ ዓዲ ሮሶ ማለት እዩ። ንመጨረሻ ግዜ ካብ ክፍለ ሰራዊት 96 ክንወፅእ፣ ካብ ብርጌድና ክንወፅእ ወዲ መኩየ እዩ ተኻትሎ ኣኼባ ገይርና ኣብ ሩባ ዓደረሶ። ኣብ ሩባ ዓሊ ገደ ዝብልዎ ሩባ ኣለዉ። ካባና ትኸዱ ኣለኹም፣ ናበይ ከም ትኸዱ ኣይንፈልጥን፣ ግን ናብ ዝኸድኩሞ ኣይትሕመቑ ጥራሕ ኢልና። ዝፈልጥዎ ስለ ዘይነበሮም ወይ ክነግሩና ስለ ዘይደለዩ ይኾኑ። ቅድሚኣ ግን ሃብቶም ካብ ጋንታ ናብ ሓይሊ፣ ካብ ሓይሊ ናብ በጠሎንን ብርጌድን ኬድካ ናብ ክፍለ ሰራዊት ደረጃ ኸ ድሕሪ ዳ ካብ ብርጌድ ሓንቲ ሓይሊ ወፂኣ፣ ካብ ክፍለ ሰራዊት ከዓ ሓንቲ በጠሎን ክትወፅኣ ምስለኒ። ሕጂ ክሳብ ክፍለ ሰራዊት ዝኸደ ነይሩ እቲ ምውፃእ ዋላስ ኣብ ብርጌድ ተሓፂሩ? ጽቡቕ ኣለኻ ሽሻይ። ኣብ ክፍለ ሰራዊት እምበረ ሕጂ ተን ሰለስተ ሓይልታት ካብ ሩባ ዓድረሶ ተበጊስና ንእንኳዔላ ክንከይድ ኢና። ተን ክልተ ሓይልታት ናይ ተን ክልተ ብርጌዳት ካብኡ ክጸንሓና እየን፣ ሽዑ በጠሎን ንኸውን ማለት እዩ። በዛ መንገዲ እዚኣ ሕጂ ካብ ብርጌድና ወፂና ሽዑ ንኸይድ። ኣብ እንኳዔላ ከዓኒ እቲ ኣዛዚ ክፍለ ሰራዊትና ዝነበረ ስዉእ ባይናክን ሜጀር ጀነራል፣ ብርጋደር ጀነራል ባይናክ፣ ሽሙ ረሲዐ ኣለኹ። ባይናክ ምስ መን ኢኻ ትብሎ፣ ምስ ወዲ ሊቀ ጸንሑና ማለት እዩ። ክልቲኦም ስዉኣት እዮም ሕጂ። እሶም ኣኼባ ገብሩልና ነተን ሰለስተ ሓይሊ እሞኒ ነቲ ዕላማታትና ይገልጹልና። ፈኩስ ኣሃዱ ኮይኑ ኣብ ሓደ ውፅኢታዊ ስራሕ ተርጊእ ክለኣኽ ይኽእል እዩ። ኣብ ማእኸል ፀላኢ ክኣቱ ይኽእል እዩ። ርሑቕ ቦታ ክኸይድ ይኽእል እዩ። ኩሉ ዓይነት ክገብር ይኽእል እዩ እቲ ተዳልዩ ዝነበረ ሰብ ማለት እዩ። ሕጂ እቲ ተጋዳላይ ጓሉ ወዱ ገለመለ ተውፃሉ የብልካን። ወላ ሓንቲ ኣብ ስምዒቱ፣ ኣብ ትብዓቱ፣ ኣብ ቆራፅነቱ፣ ኣብቲ ቅሩብነቱ ዋላ ሓንቲ ተውፃሉ የብልካን። ግን እንታይ ይኸውን? እቲ ሓደ ኣዝዩ ህሩም ይኸውን፣ እቲ ሓደ ካልእ ፀገም ህልዎ፣ ዝተፈላለየ ፀገማት ህልዎ እሞኒ ነዚ እውን ኣብ ግምት ዘእተወ እቲ ሰብ ምውፃእ ማለት እዩ። ሕጂ እንታይ ይብሉና ንዓና? ሽዑ ተይ ኣብ እንኳዔላ ምስ ተኣከብና ማለት እዩ። እቲ ዝተኣከብናሉ ቦታ ክይድ ሓዲርና ወጋሕታ ምስ ኣተናዮ እንታይ እዩ ዘጋጥመና? እግረ መንገደይ ማለት እዩ። ከቢድ ብረት ናይ ህዝባዊ ግንባር ኣብቲ ቦታ ተተኺሉ ነይሩ። እዚ ብረት እዚ ነስመራ ንሰምበል ዝሃርም እዩ። ሕጂ ንሱ ንሰምበል ደብዳብ ክጅምር ከሎ ካብ ሰምበል ዝተበገሳ ነፈርቲ ከዓ ንዓና ይመፃና። ንሰምበል ክትብል ከለካ ፀላኢ ስለ ዝነበረ ድዩ ዋላስ ንሰምበል ናበይ? ንሰምበል ነስመራ፣ ነስመራ እዩ ዝሃርም እቲ ፅዋር። ገና እኳ ኤርትራ ናፃ ኣይወፀትን። እሞ ሽዑ ኣብ ሰምበል ሰራዊት ናይ ኢትዮጵያ ስለ ዘሎ ድዩ ዋላስ? እወ፣ እተን ሓይሊ ኣየር እኮ ኣብ ሰምበል እዩ ነይሩ ሽዑ። ሕጂ እቲ ናህና ከቢድ ብረት ናብኡ ድርቢ፣ ንሳተን ከዓኒ ንግሆ ካብ ሰምበል መፅየን ወይ ካብ ኣስመራ መፅየን ነቲ ቦታ ሓውየን ዝገብርኦ ብደብዳብ ነቲ ብረት ከድንኦ ክብላ። ሕጂ እዚ ኣብ መንጎ እቲ ከቢድ ብረትን ኣብ መንጎ እቲ ኤርፖርት እተን ነፈርትን ልሙድ ስራሕ እዩ። ገሽካ መፂኻ ኣብኡ ክትሓልፍ ከለኻ ግን ኣብ መንጎ ክልተ ተዋጋእቲ ኢኻ ትኣቱ፣ ኣጋር ሰራዊት ኮንካ ማለት እዩ። ኤኒወይ ኣብኡ ኣሻቒሎምና፣ ተሻቒልና ውዒልና፣ እቲ ሓይሊ እታ በጠሎንና ይኹን ገለ ፅቡቕ ኣይወዓልናን። ካብኡ ንምሸቱ እዞም ዝበልኩኻ ክልተ ኣዘዝቲ ክፍለ ሰራዊትና እዞም ጀጋኑ ስዋኣት መፂኦም ነቲ ዕላማና ነጊሮምና ጥራሕ ዘይኮነስ እቲ መደቦም ካባና ዘለዎም ትፅቢት ዓቢ ምዃኑ እውን ነጊሮምና ማለት እዩ። ናበይ ምዃኖም ግን ኣይነበሩን። ሕጂ ኣብ ትሕቲ ቢዘን ዕርዲ ኮማንድስ ዝበሃል ኣሎ። ፀላኢ ንኩበይ ከጥቅዕ ኣብ ዕርዲ ኮማንድስ ተዳልዩ ስለ ዘሎ ንስኻትኩም ካብዚኣ ደይብኩም ኣብ ርእሲ ኩበይ ክትድይቡ ኢኹም ገለ ኢሎምና። እዛ እንዳ ስጋ ዝበልኩኻ ማለት እዩ። ሕጂ ናብኡ ደይብና፣ ሕጂ ኣብኣ ክንድይብ ከለና ዝፀንሓና እንታይ እዩ? ክፍለ ሰራዊት 70ን ክፍለ ሰራዊት 85ን ክፍለ ሰራዊት 16 ነናተን ኣሃዱታት ኣብኡ ፀኒሕናና። ነንእሽተይ ክኾን ይኽእል እዩ ማለት ገለ በጦሎታት ገለ ብርጌዳት። ኣብኡ ዝፀናሓና ውግእ፣ ኣብኡ ዝተኸፍለ ዋጋ ብምሉእ እቲ ተኻክሎ እቲ በረኻ በቃ ኣሰር መስዋእቲ ጥራሕ እዩ። ኣሰር ናይ መስዋእቲ ጥራሕ እዩ መሊኡ እቲ ቦታ። ሕጂ ኣብኣ ግን እታ ቦታ ምስ ሓዝና እቲ ዝመፀ ክመፅእ እዩ ከጥቅዕ እዩ ዝተባህለ ሰራዊት ኣይመፀን። ኤኒወይ ሓደ ክልተ ሰሙን ገለ ተዳሊና ኣብኣ ሰለስተ ሓይልታት ጥራሕ ስለ ዝነበርና ሓደ ኮሚሽነር መራሕ ሓይሊ ኣምፂኦምልና። ክፍልታት እውን ከቑሙልና ጀሚሮም ማለት እዩ። ኩሉ እቲ ሰራዊት ክፍልታት ስለ ዘለዎ ክፍልታት ኣርዮም ኣምፂኦም፣ ተኣሪና ስለ ዝመፃና ንባዕልና ማለት እዩ። ኣርዮም ኣምፂኦም እቲ ሕክምና ኣቑሞሞ፣ እቲ ምልክት ኣቑሞሞ፣ ቁጠባ ዝበሃል ኣቑሞምልና፣ ኢምዳድ ቆይሙ ማለት እዩ። ሕጂ ኣዛዚ ክፍለ ሰራዊት ጉድለት ነይሩና፣ ናይ ክልተ መራሕቲ ሓይልታት ጉድለት ከዓ ነይሩና። ሓደ መዓልቲ ሕጂ እታ ናይ 5/25 ኣብዚኣ ትጅምር ማለት እዩ። ውረዱ ይብሉና። ሕጂ ወሪድና ካብታ ታባ ኩበይ ገዲፍናያ ንኸይድ። ንሕና ዘይኮንና ግን ተዋጊእና ኣላ። ኣብኡ ዝፀንሓ ኣሃዱታት እየን ብርቱዕ ዋጋ ከፊለን ፀኒሕና። ንዓና ኣይመፀናን ፀላኢ። እቲ ናባና ክወፍር ተሓስበ ይመፀን። ካብ ሕጂ ካብ እንኳዒለ ንወርድ፣ ካብ እንኳዒላ ካብ ባዕረዛ ዝበሃል ኣሎ፣ ባዕረዛ ንወርድ። ካብ ባዕረዛ ከዓ ንደማስ ኢና ንወርድ። ደማስ ጋሕቴላይ ጌርካ ሽዑ ንባፅዕ ገፅካ እዩ መንገዲ። እቲ ዓንተቦይ ዝብለን ነበርካ፣ እንታይ ኢኹም ተዓሊምኩም ትብለን ነበርካ፣ ኣብኡ እዩ ትጅምር። ካብ ጋሕቴላይ ንየማን ኣላጊስና፣ ሕጂ ካብ ጋሕቴላይ ንየማን ኣላጊስና ባፅዕ ክትከይድ ከለኻ ርባ ያንጉስ ትበሃል ኣሎ። ኣብ ርባ ያንጉስ ዝተምሃርናዮ ትምህርቲ ሕጂ እንታይ እዩ? ቀዳማይ ነገር እቶም ዓለምትና ነቲ ትምህርትና ዝበቅዕ ዓይነት መማህራን እዮም መፂኦምና። ኣብ ህዝባዊ ግንባር ልክዕ ከምዚ ናይ በዓል ሳዋ ዓለምቲ ኣለዉ። ናይቶም ዓለምቲ ዓለምቲ ከኣ ኣለዉ። ዓበይቲ ዓለምቲ ፈቐዶ ዒራቕ፣ ፈቐዶ ሶርያ፣ ካልእ ዝተማህሩ ነቲ ረቂቕ ውትድርና ሲ ቁሩብ ብዕምቆት ዝፈልጥዎ ማለት እዩ፣ ኮላይ ብቲዮሪ። ንዓና እሳቶም እዮም መፂኦምና። እቲ ዝሃቡና ትምህርቲ ሰፊሕ እንድዩ ሽሻይ። ሓደ መዓልቲ ንሱ ብታሪኽ ዝፀሓፍ ክኸውን ኣብቲ ዝርዝሩ፣ ግን ኣብቲ ትሕዝትኡ እንታይ ይብል መስለካ? ናትና ተልእኾ፣ ናይቲ ኣሃዱና ተልእኾ ቅድም ብውልቅኻ ብቕዓትካ ከተረጋግፅ ኣለካ። ትምህርቲ ንኸምኡ እዩ። ድሓር ሽዑ መስርዕ ተኾንካ ከዓ እታ መስርዕ ብደረጃ መስርዕ ከዓ እቲ ብቕዓትካ ተኻትብሎ ይኾን። ጋንታ ተኾንካ ብደረጃ ጋንታ፣ ብኣሃዱስ ከምኡ እዩ ዝህነፅ እቲ ብቕዓትካ። ሕጂ እታ ብውልቃውካ ከተሪኣ ዘለካ ብቕዓት እንታይ እያ? ንኸባቢኻ ከመይ ተንብቦ? ሽግር ተገጢሙካ ኣብ ዝኾነ ቦታ ከመይ ኢልካ ኢኻ ሰርቫይቭ ትገብር? ከመይ ጌርካ ኢኻ ተምልጥ ካብ ጸላኢኻ ምምላጥ ዘድሊ እንተኾይኑ? ምስ ኣምለጥካ ከመይ ትስወር? ኣብ ሓደ ኣጻምእ ምስ ተሰወርካ ከመይ ጌርካ ኣብቲ ቦታ ከይድካ ሰርቫይቭ ትገብር? እንታይ ትበልዕ? እንታይ ትሰቲ? ከምዚ ዓይነት ሕቶታት ኢኻ ትምልስ ማለት እዩ። ኣጠቓቕማኻ ከዓኒ ኩሉ ነገር ኢኮኖሚካል ኮይኑ ብቑዕ ከዓ ሰርቫይቭ ንክትገብር ዘኽእለካ ዓይነት ትምህርቲ እዮም ሂቦምና። ኣነ ኣይርስዖን እየ እቲ ኣብኡ ዝሃቡና ትምህርቲ። መሰረት ናይቲ ንሕና ኣብ ቅድሚ ናጽነት ዝሰራሕናዮ ስራሕን መሰረት ናይቲ ኣብ ንወያነ ክንገጥማ ከለና ካብ 98 ክሳዕ 2000 ዝኸድናዮ ውግኣት እውን ንሱ እዩ ነይሩ ትምህርቲ። ካብ ወለዶ ናብ ወለዶ ይመሓላለፍ እቲ ፍልጠት ይኹን ተመክሮ እቲ ባህሊ። እቲ መሰረቱ ግን ንሱ እዩ ነይሩ። ሕጂ ኣብዚ ሓደ ክልተ ወርሒ ተዓሊምና ንኸውን ኢና። ካብኡ ሽዑ ንጉርጉሱም ኢና ከይድና። ክልተ ወርሒ እሞ እኹል ነይሩ? ሕጂ ክትግምግሞ ከለኻን እቲ ተዓሊምኩም ምስ ከድኩም ብዘረኣኹሞ ውፅኢትን እኹል ነይሩ ኢልካ ትሓስብ? ብቲዮሪ ጥራሕ ነይሩ ዋላስ ብተግባር እውን ነይርዎ እዩ? ኩሉ ዓይነት እዩ። ቲዮሪ ነይርዎ እዩ፣ ተግባር ነይርዎ እዩ፣ ብቑዕ እዩ ከዓ እቲ ትምህርቲ። ንኣብነት ከውስኸልካ እምበኣር ሕቶ፣ ንኣብነት ኣካላዊ ብቕዓትኩም ጥራሕ እዩ ተራእዩ ክትምረፁ ከለኹም፣ ዓንቶይ ተኣሪና ትብለን ነርካ እሞኒ እንተትእርማ ደስ ምበለን ነይሩ ማለት ተመሪፅኩም ከም ዝኸድኩም እዩ ትነግረን ነርካ ንዓይ። ሕጂ ተመሪፅኩም ክትከዱ ከለኹም ኣካላዊ ብቕዓትኩም ጥራሕ ድዩ ተመሪፁ ዋላስ እቲ ናይ ኣእምሮኹም ብስለትኩም እውን እዩ ዝምረፅ ነይሩ? ብኸመይ ዝልለ ነይሩ እሱ? እወ፣ ሕጂ ኣብ ሓደ ኣሃዱ ሰብ ክምረፅ ከሎ እንታይ ዝግበር መስለካ? መርፆም ኣይትኽእልን ኢኻ። ምክንያቱ ተባዕ ትደሊ ተለኻስ ዳርጋ ኤርትራዊ፣ ኣነ ንክስታይ ኢለ ኣይኮንኩን፣ ኤርትራዊ ካብ ተባዕ ኤርትራዊ ምፅእ ክብሉኻ ዘይተባዕ ኤርትራዊ ምፅእ ክብሉኻ ይቐለካ። ኩሉ ተባዕ እዩ። ክትመርፆ ሲ ኣይትኽእልን ኢኻ ብትብዓቱ። ግን ምስኡ እንታይ ተማልእ መስለካ? ተባዕ ትብል ተኾንካ ዕድመ ጉብዝና ቁሩብ ፅንኩር ኩነታት ክፃወር ዝኽእል ጥሜት ኣሎ። ኣብ ዘዕለልኩኻ ዝመፅእ ዘሎ ፀገም ጥሜት ኣሎ፣ ፅምኢ ኣሎ፣ ምፅዋር ዘድልዮ ነዊሕ ጉዕዞ ኣሎ። ሕጂ ኣብዚ እንታይ ክትከውን የብልካን። ኣዝዩ ከንቀሳቕሰካ ዘይክእል ስንክልና ንኣብነት ክህልወካ የብሉ። ኣብዚ ኣሃዱ እዚ ደቂ ኣንስትዮ ምእታው ክልኩል እዩ። ኦኬ። ዋላ ክሳዕ ወራር ወያነ ክሳዕ ዝውዳእ ኣነ ከምኡ እየ ዝፈልጦ። ምናልባት ነይረን ዝበሃላ እንተ ደኣ ኮይነን ደቂ ኣንስትዮ ኣብዚ ኣሃዱ ኣብ ቤት ፅሕፈታት ገለመለ ንበር ናብቲ ተዋጋኢ ኣሃዱ ኣይከኣልን እዩ። ሕጂ እቲ መምረፂ ኩሉ እዩ ብቕዓት ከድልየካ እዩ፣ ግን ኩሉ ከዓ ብቑዕ እኳ እቲ ድፋዕ ገዲፍናዮ ዘለና። ኣነ ሕጂ ብምንታይ እዮም ክኾኑ ዝኽእሉ እየ ዝብል፣ ኩሉ እቲ ኣሰራርሓኻ ወሳኒ እዩ። ክስታይካ እቲ ብቕዓትካ ማለት ኣትሊስት ኣርባዕተ መሓውርካን እቲ ካልእ ኣካላትካን ሲ ንምስራሕ ዘፀግመካ ክኸውን የብሉ። ከምኡ ክኸውን ዝኽእል ኢለ እየ ዝሓስብ ኣነ። ካብቶም ብስለተ ኣእምሮኸ፣ ናይ ምዝካር ክእለትከ፣ ናይ ምስልሳል ክእለትከ? ከምኡ እሞ ክትከውን ኣለካ። ከምኡ ዘይትኸውን እንተኾንካ እታ ውልቃዊ ብቕዓት ዝበልኩ ኣይትወፃን ኢኻ። እታ ውልቃዊ ብቕዓት ንኣብነት ኣጋጣሚ ኮይኑ ተበቲንካ እንድሕር ናብ ገለ ጠፊእካ በይንኻ ሰርቫይቭ እኮ ክትገብር ኣለካ። ሕጂ ሰርቫይቭ ክትገብር ተኾንካ ወገን የብልካ። ከመይ ጌርካ ሰርቫይቭ ትገብር? ንስኻ ክትሓስብ ማለት እዩ። ነብስኻ ትኽእል ሰብ ክትከውን ኣለካ። ዲፐንደንት ናብ ካልእ ተፅቢት ክህልወካ የብሉን። እዚ ሕጂ ኣብዚ ሩባ ያንጉስ ኢና እኮ ተማሂርና። ሕጂ ቅድሚኡ ግን እንታይ ኣሎ መስለካ ሽሻይ፣ እቲ ወፂኡ ዘሎ ሰብ ነቲ ተዋሂቡ ወይ ተዳልዩሉ ዘሎ ዕላማ ክበቅዕ ተባሂሉ እቲ ትምህርቲ ዝወሃብ ዘሎ እምበሪ ኣቐዲሙ ሕሉም እዩ፣ ኣቐዲሙ ብዙሕ ነገር ዝረኣየ ሰብ እዩ። ኣብ ርእሲ እቲ ብቕዓት እዩ ሕጂ ብቕዓት ዝውስኾ ዘሎ። ሓድሽ ነገር ሲ ብዙሕ የለን። ኢድ ብኢድ ኣሎ ትምህርትኡ። ሕጂ እቲ ኢድ ብኢድ ንኣካላዊ ጥንካረ ዝምልከት እዩ። ብዙሕ ነገር እዩ ዘለዎ ማለት እዩ። ካብ ከም ዝበልኩኻ ሽዑ ኣብኡ ሓደ ሕቶ ተላዒሉ፣ እቶም ክልተ መራሕቲ ሓይልታት ክትክኡልና ተሓቲቱ ማለት እዩ። ካብ ክፍለ ሰራዊት 96 ሓደ ከዓ ኣዛዚ በጦሎኒ ከዓ የብልናን፣ ኮሚሽነር በጦሎኒ ጥራሕ ዘለና። ሕጂ እዚ ኮሚሽነር በጦሎና ቀሺ ማሩ ኢና ንብሎ። ቀሺ ማሩ ኮሚሽነር ናይቲ ክፍለ ሰራዊት ናይ ምክትል ሓላፊ ስለያ እዩ ነይሩ። ሕጂ ናባና መፂኡ ዘሎ ማለት እዩ። ግን ዋላ ሓንቲ ክሳይ ኣይነበሮን፣ ኣዛዚ ይኮነ። ኣዛዚ ከምቲ ዝበልኩኻ እቲ ኣሃዱ ብቑዕ ስለ ዝኾነ ተመክሮ ዘለዎ ውግእ ክመርሕ ዝኽእል ክኸውን ኣለዎ። ነዊሕ ግዜ ናይ ውግእ ተመክሮ ዘለዎ። ሕጂ ኣብ ክፍለ ሰራዊት 96 ኣብ ዒራቅ ዝተማሃረ ወዲ በይን ዝበሃል ኣዛዚ በጦሎኒ ነይሩ። እዚ ሰብ እዚ ናባና መፂኡ ተባሂሉ ትሕም ትሕም ይበሃል ነይሩ፣ ግን ኣይመፀን ኣብዩ። ኣብ ክንድኡ ሕጂ እሱ እውን ኣዝዩ ምኩር ሰብ እዩ፣ ብርሃነ ተዓገስ ወይ ከዓ በለዛ መፂኡ። መተካእታ ናይቶም ክልተ መራሕቲ ሓይልታት ግን እቲ ኣሃዱ ክህበና ድልው ኣይኮነን ማለት እዩ። ሕጂ በቲ ውድብ ተነጊርዎም እዩ። ከምዚ ሕጂ ኣብዚ ናይ ወዲ ሃይለ ኢንተርቪው ዝሰማዕክዎ፣ ነቶም ዓበይቲ ሓለፍቲ ተዋሂቦም እቶም ኣዘዝቲ ክፍለ ሰራዊታት እቲ ናህና ናይተን በጦሎንታት ክኸውን ዘሎ ኣቃውማ። ግን ከምቲ ካብ ወዲ ሃይለ ተረዳእክዎ ዝተግበረኦን ዘይተግበረኦን ኣለዋ። ኣብ ስራሕ ከዓ ከምኡ እዩ፣ ዝትግብራን ዘይትግብራን ኣለዋ። ሕጂ ንዓና ዋላ ሓንቲ ሕፅረት ናይ ቁጠባ ነይሩና እዩ። ኣስቤዛ ገለ ሓፅረና ነይሩ እዩ። ኣብ መወዳእታ ናይ 90 እውን ስለ ዝነበረ፣ ሕጂ እቲ ከም መመኽነይታ ዝመፅእ ዝነበረ እቲ መሳርፍ ብሱዳን ስለ ዝመፅእ ኣብ መጨረሻ ዓመት ትመፅእ ኣሎ ገለገለ ዝብል እዩ። እቲ ሕቶ ግን ንሕና ኣብ መንጎቶም እንዳ ሓለቓ ስታፍ ንዓና ዘመሓድሩና ሽዑ ቀጥታ ኣብ ትሕቲ ሓለቓ ስታፍ ኢና ንመሓደር ነርና ካብቲ ኣሃዱታትና ወፂና። ሕጂ ኣብ መንጎኦምን ኣብ መንጎ እቲ ናብ ክፍለ ሰራዊትና ገለ ዝኾነ ኣነ ዘይርድኦ ፀገም ስለ ዝነበረ እቲ ፀገም ግን ንዓና ንጠሚ ነርና ኢና። ከምዚ ሕጂ ከምኡ ሕቶታት ነርና፣ እሱ ኣይተመለሰን። ከምኡ ኢሉ ከሎ ናብ ምርጉስን ንኸይድ። መራሕቲ ሓይልታት እውን ከምኡ ማለት እዩ። ሕጂ ኣዝዮም ገዳይም መራሕቲ ጋንታታት ስለ ዝነበሩና እስቲፋኖስ ተኽለን ባርያ ማለት እዩ። ነዚ መን ኢኻ ትብሎ? ሚካኤለ ባርያ፣ ሚካኤል ዑቕባኪኤልን ገዳይም መራሕቲ ጋንታታት እዮም። ንሳቶም ከዓ መተካእታ ኮሚሽነር ሓይልታት ኮኑ ማለት እዩ። እታ ሩባ ያንጉስ ተተሓሒዝና ሽዑ መን ኢኻ ትብሎ ንኸይድ ጉርጉሱም። ኣብ ጉርጉሱም ሕጂ ናይ መሬት ትምህርቲ ወዲእናስ ናይ ክስታይ ዝኸይድ ናይ ባሕሪ ትምህርቲ እዩ ማለት እዩ። ሕጂ ንምንታይ እዩ ናይ ባሕሪ ትምህርቲ ዝኸይድ ዘሎ መስለካ? ኣብ ዳህላክ ፀላኢ ነይሩ እዩ። ዳህላክ ሰብ ትሕቲ ፀላኢ ነይሩ። ሕጂ ሓደ ካብቲ ኣቐዲሞም ዝሕሰብ ዝነበረ ከይዱ ተኣሃዱ ነቲ ዳህላክ ዝነበረ ክሃርሞ ይኽእል ነይሩ እዩ ወይ ከምኡ ውጥን ነይሩ እዩ። ግን እንታይ ኮይኑ መስለካ? እቲ መእተዊ ናይቲ ዳህላክ ዝበሃል ደሴት፣ እቲ መእተዊታት ተዋጋኢ ኮንካ ትመፁ ከለካ ፀቢብ እዩ። ኣብ ኖርማል ግዜ ኖርማል ክኾን ይኽእል፣ ነተዋጋእቲ ግን ፀቢብ እዩ እቲ ቦታ። እቲ መእተዊ ናብቲ ዳህላክ ፅብብ ዝበለ ሓንቲ ክልተ ተኮይና ሓንቲ ብረት ተገይሩ ፀላኢ ንኩሉ ከጥፍኣካ ይኽእል እቲ ከባቢ። ስለዚ እዚ ውፅኢታዊ ይኮነ ተባሂሉ እዩ ተገሚቱ ድሓር ማለት እዩ። በርካ ውሽጥና ብዙሕ ትምህርቲ ወሲዱ ሰብ ነቲ ንከምኡ ኣብ ባሕሪ ንዘጋጥም ውግእ ከም ዝገጥም ኮይኑ ተዳልዩ ማለት እዩ። ኣብዚኣ ሕጂ እንታይ ኣላ ክትዝክራ ዘለካ መስለካ? ክሳዕ ጉርጉሱም ብዛዕባ ብጥሎና ጥራሕ እያ ትዛረብ ፀኒሐ። ድሕሪኡ ግን ኣርባዕተ ብጥሎንታት ናይተን ክፍለ ሰራዊታት ከዓ ልክዕ ከማና ማለት እዩ መፅአን። ንኣብነት ናይ እንዳ 85 ድማ ናጃ ሒዝዋ መፅዩ። ናይ ክፍለ ሰራዊት 52 ናጃን ወዲ ማናን ማለት እዩ። ክፍለ ሰራዊት 52 ከዓ ወዲ ቀሽን ጀማልን ሒዞማ መፅዮም። ክፍለ ሰራዊት 16 ወዲ ኪዳነ ጥራይ ሒዝዋ መፅዩ ማለት እዩ። ሕጂ እዚኣተን ኣርባዕተ በጦሎንታት ቀይምና። ኩልኹም ሕጂ ሓደ ዓይነት ብቕዓት ዘለኩም 525 ክትኾኑ ዘለኹም ኢኹም ማለት እዩ። መሰረት እያ እታ ናይ 525 እዚአን። እቶም ኣብዚኣ ንራኸብ ዘለና ሓንቲ ሕጂ ኣብዚኣ ቅድሚ ንሕና ብኣ ምምፃእና ናይ እንዳ 61 በጦሎኒ በዚኣ ገይራ ንኢትዮጵያ ከይዳ ኣላ። እዛ በጦሎኒ ሰለስተ ሓይልታት እያ። እዘን ሰለስተ ሓይልታት እዚኣተን ጥራይ ነታ ኣብኣ ከለካ ነታ ፃድቃን እንታይ ይብል መስለካ? እዚ ናይ ወያነ ጀነራል እንታይ ይብል? 90 ዝኾኑ ተጋደልቲ ሰዲዶምልና ነይሮም ይብል። ጭቡጥ ክነግረካ እዛ በጦሎኒ እዚኣ ጥራይ ሲ ከባቢ 300 ዝኸውን ሰብ ኣለዋ። ሕጂ ብኸመይ ፈሊጥና ንሕና ንኢትዮጵያ ከም ዝኸደት? ተኽለኣብ ዝበሃል ኣባሎም ፀኒሕና ኣብ ጉርጉሱም። ሕጂ እዛ በጦሎኒ ናብኡ ከም ዝኸደትን ናቶም ንብረት ሒዙ ብኣ ከም ዝተረፈን ስለ ዘዕለለና ናይ ተኽለኣብ ዘምፃ ዘለኹ። ሕጂ ብጀካ እዘን ኣርባዕተ በጦሎኒታት ናባና ሰዲደን ዘለዋ፣ ናብ እዘን ኣርባዕተ በጦሎኒታት ኣብ ጉርጉሱም ወሪድና ዘለና፣ እዘን ካልኦት ክፍለ ሰራዊታት ናተን ኣዋፂአን ብጀካ እንዳ 88 ድሒራ ክትመፅእ እያ ማለት እዩ። እተን ካልኦት ግን ንኢትዮጵያ ሰዲደን እየን እተን በጦሎኒታት። ሕጂ እቲ 525 ንዓሰብ ጥራይ ዝኣተወ ኣይኮነን ፋይናል ክትሪኦ ከለካ ደሓር ማለት እዩ። እንኮላይ እቲ ንኣዲስ ኣበባ ዝኣተወ ንሱ እዩ፣ ናቱ ክፋል እዩ። እንኮላይ እቲ ናይ ቀደም ናይ ህዝባዊ ግንባር ናይ ባዶ ሸውዓተ ኣሃዱታት ከዓ ኣብዚ ዝኣቱ ማለት እዩ። ሕጂ ብዚኣ ምናልባት ክትዝከር ዘለዋ ማለት እዩ። እቲ ባሕሪ ትምህርቲ ይወሃብ፣ ብኣባላት ሓይሊ ባሕሪ ዝወሃብ፣ ብዙሕ ዓይነት ትምህርቲ እዩ ዝወሃብ። ኩሉ እቲ ካብ ምሕምባስ ጀሚርካ ማለት እዩ። ካብ ምሕምባስ ጀሚርካ ክሳዕ ኣብ ባሕሪ ዘለዉ ዓይነት ዓሳታት ኩላቶም ተጓዳእቲ ከም ዘይኮኑ፣ ንዓና ኣብ ከበሳ ተወሊድካ ናብዛ ጉርጉስኩም እንተ መፂኻ እሞ ባሕሪ ክትመፅእ ተኾንካ ዓሳ ክበልዓኒ ገለ ኢኻ ትብል። እቶም ኣብ ባሕሪ ዘለዉ ዓሳታት ግን ኩሎም ኣይኮኑን ዝባልዑ። ገሊኦም ምሳኻ ክፃወቱ ዝመፁ ኣለዉ፣ ዝተምሃርካያ ትፈልጦ። ገሊኦም ከዓኒ ክሕግዙኻ ደፊኦም ናብ ተኻትሎ ከፀግዑኻ። እቶም ሓይሊ ባሕሪ ዝምህሩና ነበሩ እዩ ሕጂ። ክንደይ ንውሓት ሜትሮታት፣ ክንደይ ንውሓት ኪሎ ሜትራት ትዕለሙ ነርኩም? ወይ ብኸመይ ጀሚርኩም? ክሳብ ጀሚርኩም ክሳብ ትውድኡ ክንደይ ንውሓት ሸፊንኩም ኣብቲ ናትኩም ትምህርቲ፣ ኣብቲ ስልጠና? ፍርቂ ብርኩ ዝኣቱ፣ ክሳዕ ነብሱ ዝኣቱ፣ በጢሉ ዝኽእል ገለ ኢልካ ክትጅምር ትኽእል ኢኻ፣ ክትጅምር ከለኻ። መጀመርያ ክሳብ 8 ኪሎ ሜትር ሓምቢስና። ልዑል ብቕዓት እዩ ዘለዎ እቲ ኣሃዱ። ዋዛ ኣይኮነን። 8 ኪሎ ሜትር ብምንታይ መለክዒ? በዚ ናይ መሬት 8 ኪሎ ሜትር ንኸዶ? መዐቀኒ እኮ ኣለዎ እዩ። መዐቀኒ ኣለዎ እዩ። ሕጂ እቶም ሓይሊ ባሕሪ እቶም እሱ ጥራሕ ዘይኮነ 8 ኪሎ ሜትር ነብሲ ወከፍ ሰብ ሓምቢሱ፣ ድሕሪኡ እውን 8 ኪሎ ሜትር ናብ 12 ኪሎ ሜትር ደይቡ እዩ። ሕጂ እቲ ኣካላዊ ብቕዓት ባዕሉ እዩ ዝመፅእ፣ ምስኡ ዝመፅእ ናይ ማዕበል ትምህርቲ ኣሎ። ማዕበል ሕጂ እንድሕሪ ስቕ ኢልካ መፂኻዮ ገልቢጡ እኳ እዩ ዝኸይድ፣ እንድሕር ዘይትፈልጦ ኮንካ ማለት እዩ። እንድሕር ተማሂርካ ከመይ ጌርካ ምስ ማዕበል ተሰማሚዕካ ብሰላም ናብ መሬት ትምለስ ግን እሱ እውን ይግበር እዩ ማለት እዩ። ምስምማዕ ጥራሕ እዩ፣ ምስቲ ዝገጥመካስ ተሰማሚዕካ። ኤኒወይ ከምኡ ኢና ተማሂርና ኣብቲ ባሕሪ፣ ከምኡ እዩ ከዓ ተተግቢሩ። ሕጂ ኣርባዕተ በጦሎንታት እየ ከዓ ዘዕልለካ ዘለኹ፣ እቲ ከምኡ ዓይነት ብቕዓት ዝነበረ። ሕጂ ስለዚ ምስቲ ናይ መሬት ተፈጥሮ ጥራይ ዘይኮንኩም ተሰማሚዕኩምን ተለማሚድኩምን ሲ ምስቲ ናይ ባሕሪ ተፈጥሮን ሓደጋን እውን ኢኹም ተለማሚድኩምን ተፋሊጥኩምን። እወ፣ ንዓና ከዓ ሕጂ እዚኣ እንታይ ፋክት ክትፈልጥ ኣለካ መስለካ? እቲ ውድብ ንኸምኡ ክንኮኖ ከዓ ይምህረና ኣሎ። ነቲ ንሕና ዘይንፈልጦ ተዳልዩ ዘሎ ተኽእሎ ዘብቅዓና ትምህርቲ ዝምህረና ዘሎ። ኣብኡ ስለ ዝተምሃርና ደሓር ክመፅእ እዩ፣ ድሕሪ ግዜ ማለት እየ። ነቲ ኣብ ሓኒሽ ዝተኻየደ ውግእ፣ ሓኒሽ እኮ ኣብ ማእከል ናይ ባሕሪ ዓለም እዩ እቲ ውግእ ተኻይዱ። ደሓር እዚ ዓይነት ሂንት ኣብ ነብስኻ ተነይሩ ግን ከቢድ ኣይኮነን ንክትርድኦ ማለት እዩ። ድሒሩ ዝመፀ እዩ ግን ጠቕመካ እዩ ነብስኻ ተፀኒሑ። ከም ዝበልኩኻ ሕጂ ድሒሩ እዩ 12 ተበፂሑ፣ ግን ካብ 8ስ ናብ 12 ተበፂሑ እዩ። ካልእ እንዳሓንበስካ ከለኻ እውን እኮ ስትራባ ክሕዘካ ይኽእል። ሕጂ ስትራባ እንድሕር ሒዙካ ከመይ ጌርካ ነብስኻ ተገላግላ ካብ ስትራባ ማእከል ባሕሪ ኮንካ? እንተ ደኺምካ ከመይ ጌርካ ተዕርፍ? እንተ ደኣ ኣድላዪ ኮይኑ መዓልታት ነዊሕ ሰዓታት ዋላ መዓልቲ በሎ ዋላ መዓልታት በሎ ምፅናሕ ዘድሊ እንተኮይኑ ክሳዕ እስኻ ዝኸኣልካ ከመይ ጌርካ ሳርቫይቭ ክትገብር ትኽእል ኣብቲ ባሕሪ ኩሉ እዮም ምሂሮምና። ካልእ እውን በተን ጃላቡ ሽዑ ናቶም ዝነበራ ናይ ሓይሊ ባሕሪ ማለት እየ። በአን ጌርካ እውን ኣብ ዝተወሰነ ቦታ ኣብፂሐን ምሽ ድርባይኻ ምስ ዕጥቅኻ ኣብ ባሕሪ ትድርበ ሓምቢስካ ናብ መጓዕሊ ኢኻ ትምለስ። ሕጂ እቲ ክስታይ እዚ ሙሉእ ብቕዓት ይመፅእ ማለት እዩ። ምሸት ምሸት ከዓኒ ጉርጉስም እንድሕር ርኢኻያ ኮንካ ጎልጎል እዩ። ኩዕሶ ትፃወት። ኩዕሶ ሕጂ ኣብ ውሽጢ ሓደ ሓይሊ ጋንታታት ትፃወታ። ንኣካላዊ ብቕዓት እዩ እቲ ዕላምኡ። ሓይልታት ከዓ ነንሓድሕደን ይፃወታ፣ መሊሸን በጦሎንታት ከዓ ነንሓድሕደን ይፃወታ። ሓደ ሓደ ግዜ ተጥዒሙካ እንተርኪብካሉ ከዓ ምስ ደቂ ባፅዕ ተፃዊዕካ ትፃወት ማለት እዩ። ሕጂ ክሳዕ እዚኣ እታ ናይ ባሕሪ እዚኣ እያ ነይራ። ኣብኣ ክሓተካ ሓንቲ ሕቶ። ካብ ዝተፈላለየ ኣሃዱ፣ ካብ ዝተፈላለየ ቦጦሎኒታት፣ ካብ ዝተፈላለየ ቦታ፣ ካብ ዝተፈላለየ ኩነታት ኢኹም ተዋፂእኩም። ክትላለዩ፣ ክትለማመዱ፣ ክትተኣማመኑ ክንደይ ግዜ ወሲዱልኩም? ከመይ ተኣማሚንኩም? ኩልኹም ወታደራት ኢኹም፣ ብረት ኣለኩም። ከመይ ተኣማሚንኩም? ከመይ ተለማሚድኩም? ከመይ ቀፂልኩም ብሓንሳብ? ፅቡቅ ሕቶ ሓቲትካ፣ እቲኣ ዘንጊዐያ ዝነበርኩ። ተጋዳላይ ህዝባዊ ግንባር ብባህሪኡ ምትእምማን ገለ ኣይኮነን። ኣብ ሓደ ውድብ እንተለኻ ኣበየናይ ኣሃዱ ኢኻ ነርካ ኣገዳሲ ኣይኮነን። ምክንያቱ ባህርያትካ ሓደ እዩ። ድሌትካ ሓደ እዩ፣ ባህርያትካ ሓደ እዩ። ብሓንሳብ ምስ ተራኸብካ ከተዕልል ከምዚ 10 ዓመት ትፋለጥ ኮንካ ከተዕልል ወይ ክትተኣማመን ደይ ምትእምማን ዝበሃል ምኻ የለን። ደይ ምሳኻ ዝስዋእ ዘሎ ሰብ እንታይ ገደሰካ ካልእ ክትጥርጥሮ እንታይ ኮንካ፣ እንታይ ስለ ዝገበረካ፣ እንታይ ስለ ዝረኸብካ፣ ወይ ኣብ ከባቢኻ እንታይ ትርኢ ስለ ዘለኻ፣ ወላ ሓንቲ የለን ከምኡ። ሕጂ ብኣንፃሩ ኣነ ክነግረካ ኣብዚኣ እንታይ እዩ መስለካ፣ እቲ ተጋዳላይ ነንሓድሕዱ ክፋቶ ማለት እዩ፣ ይከባበር ማለት እዩ። ድሕር ደይትከባበር ኮንካ፣ ደይትተኣማመን እንተኾንካ፣ ከምኡ ዓይነት ክሳይ ተልካ ክሰርሕ እውን ኣይትኽእል ኢኻ። ከመይ ጌርካ እዛ ክትሓልፎ ነቲ ሽዑ ዝገጥመካ? ሕጂ ከምዚ ዘጠራጥርሲ የብልካን። ክሓተካ ዝደረኸኒ ምኽንያት ብሓይሊ ተገፊፉ ከይፈተወ እዩ ከይዱ። ስለዚ ተጨቂኑ ተጨቢጡ እዩ ዝዋጋእ ነይሩ ዝብል ኣብዚ ዝሓለፈ ዓመታት ክበሃል ሰሚዕካ ትኸውን ኢለ እየ ዝኣምን። ኣነ ስለ ዝሰማዕኩ እየ ዝሓተካ ዘለኹ። ዋላ እኳ ብዛዕባ ሕጂ ክበሃል ዝፀንሐ ብዛዕባ ተጋደልትን ብዛዕባ ስዋኣትን ፀኒሕና ክንመፆ እንተኾንና ብዛዕባኡ ዘለካ ርእይቶ ብዛዕባኡ ዘለካ መረዳእታ ክትነግረኒ ዋላ እንተኾንካ ግን ምስታ ትብለኒ ዘለካ ትኸይድ ሕቶ ስለ ዝኾነት እየ እዛ ሕቶ እዚኣ ዘቕርበልካ ዘለኹ። ሕጂ ብነፃ ድሌቱ ምስ ብፆቱ ምስ መቓልስቱ ተኣማሚኑ ብፍቕሪ ብስኒት ድዩ ዝኸይድ ነይሩ ዋላስ ነብሱ እንዳሓለወ ብፃዩ እንዳሓለወ ብረቱ ሒዙ እዩ ነቲ ስራሕ ዝሰርሖ ነይሩ ነቲ ገድሊ ዘካይዶ ነይሩ ካብ ዝብል እየ ተበጊሰ። ሕራይ እሺ ሓወይ፣ ፅብቕቲ ሕቶ እያ ደሓን እንኳዕ ሓተትካያ። መጀመርያ ድሕሪት ቁሩብ ክመልሰካ። ክትዕለም ከለኻ ኣነ ተዓለምኩሉ መወዳእታ ዓራግ፣ ኢታሮን ዒላባቡን ዝበሃል ቦታታት ታዕሊም ተንቀሳቐሲ እዩ ነይሩ ሽዑ። ሕጂ መጀመርያ ታዕሊም ክትኣቱ ከለኻ እንታይ ይስማዓካ መስለካ? ኣነ ወዲ ከበሳ ስለ ዝኾንኩ ካብቲ ዝመጻእኩሉ ከበሳ ምስቲ ኣብ ዝተፈላለየ መታሕትን ካልእን ዝነበረ ናይ ወዲ ኤርትራ ክራኸብ ከለኹ ይገርመኒ እዩ፣ ይሕድሰኒ እዩ ማለት እዩ። እቲ ምሕዳስ ግን ምስቶም ንኣብነት ምስ ናራ ትላለኡ፣ ምስ ኩናማ ትላለ፣ ምስ ብሌን ትላለ፣ ምስ ትግረ ትላለ፣ ምስ ካልእ ኩሉ ትላለ። ኣብኡ እታ ታዕሊም ክሳዕ ክንደይ ትኸይድ መስለካ? ክሳብ ኣርባዕተ፣ ክልተ ሰለስተ ወርሒ ትጸንሕ እታ ምሕዳስ። ድሓር እንዳተለማመድካ ትኸይድ። እንዳተለማመድካ ትኸይድ፣ እንዳተለማመድካ ትኸይድ። ካብኡ ሽዑ እንታይ ትኸውን? ተገፊፍካ ዲኻ መጺኻ? ካብ ሰራያ ዲኻ መጺኻ? ካብ ኣኮሎግዛይ ዲኻ መጺኻ? እስላማይ ዲኻ? ክርስትያን ዲኻ? ገለ ኣብኡ ኢኻ ትውድኦ። እቶም ናይ ታዕሊም ኣባላት ኣዝዮም ምኩራት እዮም። ታሪኾም ዘይንገር ኮይኑ እምበር እቶም ታዕሊም ናይ ህዝባዊ ግንባር ሓያላት ካድራት እዮም። ነዚ ተሓሳስባ እዚ ቅድም ቦታ ይብሉን። ወኒ ከ ኣለዎ እቲ ሰብ። ንሃገሩ ሲ ወኒ ኣለዎ ኩሉ ኤርትራዊ። መን በየን መፅኡ ገለ መለ ኣብኡ እዩ ዝውዳእ እንድሕር ሕቶ ኮይኑ። ካልእ ኣብኣ ትውዳእ እንታይ ኣላ መስለካ? ኢትዮጵያ እኳ ጃሳውስ ተዓለምቲ እኳ ትሰድድ እያ። ንሕና ክንዕለም ከለና ሲ ኣብ ሓይልና ከምኡ ነይሩ ሓደ። ሻዕብያ ከዓ ስለ ዝፈልጥዎ ምሳና እንዳተዓለመ ስቕ ኢሎም ርእይዎ ነይሮም። ድሓር ንሕና ክንውዛዕ ከለና ናብ ግንባራት ሒዞሞ ከይዶም ኣፅርዮማ ማለት እዩ ነዛ ዝበልካያ። ሕጂ ንስኻ ነዊሕ ተጓዒዝካ መፂኻስ ኣብዚ ዘዕልለካ ዘለኹ ኣብ በዓል ጉርጉሱም ምስ በፃሕካ ብናተይ ዕድመ እንድሕር ርኢኻያ ማለት እዩ። ሽዑ ዝመፅእ ሕቶ ኣይኮነን እዚ ማለት እዩ። ኣብ ስምዒትና ኣብቲ ፋክት እየ ዝነግረካ ዘለኹ። ኣብ ስምዒትና እዚ ኣይመፅእን እዩ። እቲ ወኒ ሽዑ ተጋዳላይ ህዝባዊ ግንባር ክኣቱ እየ ዝብል እንተነይሩስ መን ክኸውን ይኽእል ኣይርዳእን እዩ። እቲ ተጋዳላይ ተሰዊኡ ግን ኤርትራ ሓደ መዓልቲ ሓራ ክትወፅእ እያ፣ ሓደ መዓልቲ መዓስ ኣይፍለጥን እዩ። ሓደ መዓልቲ ሓራ ክትወፅእ እያ ጥራሕ እዩ ዝብል ኩሉ። ሕጂ እታ ዝበልካኒ ይመልሰልካ ይኸውን እየ። ተዘይተረዲኡ ተዘይ ኮይኑ ከዓ ተረዲእኒ ማለት ኣብ ቀፃሊ ብዝተፈላለየ ኣንግል እንዳረኣና ነቲ ሕቶ ክነምፅኦ ኢና። ምክንያቱ ኣብዚ ግዜ እዚ ከምዚ ክንሪኦ ዝፀናሕና ኣነ ከም ክሪኦ ከም ዝፀናሕኩ ኮነ ኢልካ ብዙሕ ብዙሕ ክፍኣት ብዙሕ ሴራ ስለ ክበሃል ስለ ዝፀንሐ እስኹም ከዓ ብኣካል ዘለኹም ነቲ ጉዳይ ነቲ ስምዒታት ነቲ ፍፃሜታት ጥራሕ ዘይኮነ ነቲ ስምዒታት ነቲ ድሌታት ነቲ ግርህነት ብቐረባ ስለ ትፈልጥዎ ናትኩም ምስክርነት ናትካ ምስክርነት ስለ ዘድሊ ክንትንክፎ ኢና። ዘለዋና ደቃይቕ ውሑዳት እየን። ምክንያቱ ብመጠን እቲ ዝመደብናዮ ናብ 20 ደቂቕ ዝኾን ተሪፍና ኣሎ። ውሑድ ኣይኮነን፣ ብዙሕ ከዓ ኣይኮነን። ሕጂ ካብዚኣ ናይ ገርጉሱም ዝተዓለምኩማ ናበይ ከድኩም? እዚኣ ክትምልሰለይ ኢኻ። ቅድሚኣ ግን ናብ ኢትዮጵያ ዝኸደት ዝተዋፅአት ከዓ ነይራ ኢልካኒ። እንታይ ክትገብር ኢኻ ናብ ኢትዮጵያ? እንታይ ነይሩ ሽዑ ዝተደልየ ብኢትዮጵያ? እቲ ሽዑ እቲአን ክልተ ውድባት ናይ ህዝባዊ ግንባር ሓርነት ኤርትራን ናይ ወያነ፣ ወያነ ጥራሕ፣ ወያነ እኳ ሽዑ ኣብቂዑስ ኢህወደግ እዩ ቆይሙ ነይሩ። ሰራዊት ናይ ኢህወደግ ንብሙሉአን ወይ ንዝበዝሓ ብሄራት ናይ ኢትዮጵያ ነተን ዓበይቲ ኣጠቓሊሉ ነቲ ናይ ወያነ ሰራዊት ደሚሩ እዩ ኢህወደግ ቆይሙ ነይሩ። ሕጂ ንሕና ከነውፅኦ ንኽእል ኢና ካብ ዓድና ንደርጊ ከም ግምተይ፣ ግን ድሕሪኡ እንድሕር ኣብ ኢትዮጵያ ዘይጠፍአ ክምለስ ይኽእል እዩ። ኢህወደግ ይኹን ወያነ ዓቕሚ የብሎምን ንደርጊ ከጥፍእዎ። ንደርጊ ከጥፍእዎ ዓቕሚ የብሎምን ዝብል ዘሎ መን ኣይናይ ወገን እዩ? ንሶም ድዮም ዓቕሚ የብልናን ሓገዝ የድልና ዝብሉ ዘለዉ ዋላስ ብህዝባዊ ግንባር እዩ ዓቕሚ የብሎምን ክንሕግዞም ኣለና ዝብል ውሳነ ተወሲኑ? ክልቲኡ ህዝባዊ ግንባር ክሕግዞም ይደሊ እዩ ኣንፃር ደርጊ ስለ ዝኾነ። ንሶም ከዓ ተደጋጋሚ ሓግዙና ብዘይባእኹም ክንከይድ ኣይንኽእል ኢና እዮም ዝብሉ ነይሮም ሽዑ። መሊሰልካ ዶ? እወ መሊስካለይ። ሕጂ እተን ኣሃዱታት ከይደን ናብኡ ንክሕግዛ ማለት እዩ። እወ። ሕጂ ኣነ ኣጋጣሚ እዛ ናይ እንዳ 61 ወሲኸልካ ኣምፅኤልካ እምበሪ ካብ 89 እንድሕር ጀሚርካ እተን ኣብኡ እተመላለሳ ኣሃዱታት ናይ ህዝባዊ ግንባር ብዙሓት እየን። ኩለን ከዓ መስዋእቲ ከፊለን እየን። ኣብ መጨረሻ ከዓ ነቲ ናይ ኢህወደግ ሰራዊት መሪሐንኦ ዝኣተዋ ንሳተን እየን። 72 ኣብኡ ነይሩ እቲ ሓያል ናይ ሻዕብያ ስለያ ኣብኡ ነይሩ እዩ። እቲ ኮማንዶ ኣብኡ ነይሩ እዩ፣ ቀስ ኢልካ እዩ ዝግለፅ። እቲ ከቢድ ብረት ኣብኡ ነይሩ እዩ፣ ኩሉ ዓይነት ከቢድ ብረት። እተን ምሩፃት በጦሎንታት ካብ ህዝባዊ ሰራዊት ሓርነት ኤርትራ ተመሪፆም ዝወፁ መንእሰያት ኣብኡ ነይሮም እዮም ኣብ ሰፊሕ ኢትዮጵያ። ሕጂ ንረብሓ ህዝቢ ኤርትራ እዩ ኦፍ ኮርስ ዋ ደርጊ ክጠፍእ ስለ ዘለዎ ማለት እዩ። ጠፊኡ ከዓ መጨረሻ ከዓኒ ሰሪሑ እቲ መደብ ጠፊኡ እዩ። ግን በይኑ ኣይኮነን፣ ተኣሳሲሩ እዩ ዝኸይድ ግንባራት ኩሉ። እዚ ዝበልኩኻ ካብ ደቀምሓረ ክሳዕ ምራራ ዝነበረ ግንባር እሱ ተፋጢጡ ኣሎ፣ ኣብ ቦትኡ ኣሎ። ካብ ኢትዮጵያ ክመፅእ ዝነበሮ ሰራዊት ሕጂ ኣብ ኢትዮጵያ ውግእ ተኸፊቱ ኣሎ። እዘን ዝብለካ ዘለኹ በጦሎንታት ከፊተን ኣለዋ። ኢህወደግ ብዓብዩ ኣሎ እቲ ሰራዊት ህዝባዊ ግንባር እናተሓገዘ ዝኸይድ ማለት እዩ። ሕጂ እቲ ናይ ውግእ ደንከል ከ ኣሎ። ሕጂ እንታይ እንዳኾነ ከይድ ኣሎ መስለካ? ናይ ደርጊ ሰራዊት ኣብ ፀበባ እንዳኣተወ ከይድ ኣሎ፣ ተስፋ እንዳቆረፀ ከይድ ኣሎ። ሕጂ እቲ ተኻትብሎ እዚ ዝኾነ ሰብ ክሕሱ ናይ ታሪክ ክፀባፀበና እዩ ፅባሕ ንኩላና። ሕጂ እንታይ የድለካ ዘለኹ መስለካ? ናይ ህዝቢ ኤርትራ ረብሓ እዩ፣ ናይ ህዝባዊ ግንባር ረብሓ እዩ፣ ናይ ወያነ ረብሓ እዩ፣ ናይ ኢህወደግ ረብሓ እዩ ነይሩ ሽዑ እቲ ምትሕብባር ሽዑ ዝነበረ። በቲ ሽዑ ዝነበረ ኩነታት ተጠሚትናዮ ናይ ብሓቂ እዩ ቅኑዕ መደብ። ኦኬ፣ ፅቡቅ። ሕጂ እንታይ ኣብዚኣ መስለካ ሽሻይ ንእሽተይ ክውስኸላ፣ ምስ ድሒሩ ዝመፀ ምትንኳል ናይ ወያነ እንድሕር ተኣሳሲሩ እዩ እቲ ጉዳይ ኮምፕሌክስ ዝኸውን። ተረዲኤካ። ናብቲ ናይ ገርጉሱም ዝነበረ ኩነታትኩም ንመለስ እሞ ካብኡ ናበይ ከድኩም ክትነግረኒ እሞ ድሕሪኡ ኩናት ድዩ ነይሩ ዋላስ ተዛማዲ ኣብ ሰላም ዲኹም ነይርኩም? እንታይ ጌርኩም? ናበይ ከድኩም? ሕራይ ኣብዚኣ ቁሩብ ሰባት ክጠቕሰልካ ኣብታ ናይ ገርጉሱም። ድሒሩ ምስቲ ታሪኽና ምትእስሳር ስለ ዘለዎ ማለት እዩ። ድም ካብ ገለብ ነፃ እዩ ነይሩ፣ ድሕሪ መስመርና እዩ ነይሩ ገለብ ዝበሃል ዓዲ። ሕጂ ወዲ ገለብ ምሳና ስለ ዝነበረ ወቲና እዩ ዝበሃል ተጋዳላይ፣ ሰበይቱ ምሳና መፅያ ሓደ ሰሙን ገይራ ነይራ። እዚኣ ሕጂ ታሪኻዊ ዝኽሪ እየ ዘምፅኣ ዘለኹ። ትርጉም ኣለዎ ድሓር ኣብቲ ናይ ደንከል ውግእ ማለት እየ። ካልእ ኣብ ኳዜን ዝበሃል ዓዲ ሰይተበይ ተካቦውን ስምኦን ወዳ ምሳና ስለ ዝነበረ፣ ንዓይ ካብ ሓይለይ ስለ ዝነበረ፣ እታ ቀዳሚት ሓይሊ ናህና ስለ ዝነበረ፣ እቲ ሓይሊ ወዲ ያሲን፣ ኣዲኡ መፅያ። ኣዲኡ ሕጂ ነቲ ኣብ ጉጉሱም ዝነበረ ወዳ ክትረክብ ካብ ከበሳ ካብ ዝኻርነሽን ከሰላ እያ ኣትያ። ሽዑ ብሳሕል ተጠውያ እያ ንጉርጉሱም መፅያ። ሽዑ ዝነበረ ህዝቢ ከመይ ይነብር ነይሩ ረኣዮ። ሕጂ መግዛእቲ ክሳዕ ክንደይ ምዃኑ ነቲ ኣብ ፀላኢ ተቆርቂሩ ዝነበረ ህዝቢ። ሕጂ ኣብኣ መፅያ ሰይተቦይ ትካቦ ከዓ ሓደ ሳልስቲ ምሳና ጌራ ከይዳ ማለት እዩ። እታ ሳልሰይቲ ሰይቲ እብራሂም ኣክላ እያ። እብራሂም ኣክላ ኣብ ክፍለ ሰራዊትና ከሎ ዝምድና ነይርዎ እዩ። ሰበይቲ ነይራቶ እያ። ንሳ እያ ሕጂ ከተዕርፍ ትመፀና ማለት እዩ። ንሳ ከዓ ሰሙን ኣዕሪፋ። ሕጂ ደሓን እዚአን ከም ሪከርድ እናሓዘን ጉርጉሱም ቅድሚ ምግዳፍና እያ ደምፀን ዘለኹ። ሽዑ ጉርጉሱም ገዲፍና ንሕርጊጎ ኢና ከድና። ኣብ ሕርጊጎ ከዓ ብዛዕባ ታንክታት ኢና ተማሂርና። ምኩራት ኣባላት ናይ ከቢድ ብረት መፂኦም፣ ነተን ታንክታት ፅቡቅ ገይሮም ዝፈልጥወን ሰባት ንዓና ከዓ ኣየናይ እዩ ዝጠቕመና? ታንክታት ናይ ሻዕብያ እንታይ ማለት እዩ? ታንክታት ናይ ደርጊ እንታይ ማለት እዩ? ታንኪ ኸ ብምዃኑ እንታይ ማለት እያ? ማለት ኣየነይቲ ዓይነት ታንኪ እንታይ እያ ገለ ዝብል ፅቡቅ ዝርዝር እዮም ምሂሮምና። ታርማ እንተኾንካ ኣየናይ ክፋላ ሃሪምካ ተቃፅላን ታንኪ። ካልእ ታንኪ ከምቲ ትትኩስ ጥራሕ ኣይኮነትን። ንኣጋር ሰራዊት ኣብ ከባቢኡ ክትፅጋዕ ከላ ታንኪ ብድምፃ እውን ትፈጥሮ ፀቕጢ ኣሎ። ነዚ ፀቕጢ እዚ ከዓ ከመይ ጌርካ ትፃወሮ? እዛ ኣብ ጥቓኻ ዘላ ታንኪ ናይ ፀላኢ ድያ ዋላ ናህና ከመይ ጌርካ ተለልያ? ወይ ንክትሃርማ ወይ እውን ንክትእለየላ ወይ ዝኾነ ክትገብር ክትውስን ሲ ናይ ሻዕብያ ታንኪ ምዃና ከመይ ትፈልጥ? ፍሉይ ምልክት ኣለዋ ሽዑ ዝምህሩኻ ማለት እዩ። ካልእ እታ ታንኪ ናይ ፀላኢ ክትረግፀካ እንድሕር ዘይትኽእል ኮይና ኣፅዋር ወዲኣ ድያ ዘላ ዋላ ምስ ሙሉእ ኣፅዋር እያ ዘላ? ነዚ እውን ትመሃሮ ኢኻ ማለት እዩ። ክትኩስ ከላሲ ድሕሪ ተማሂርካያ ኮንካ ኣጋር ኮንካ መሬት ኮንካስ ንሓንቲ ታንኪ ክትትኩስ ከላ ተዓዚብካ ክንደይ ቦምባ ተሪፍዋ ኣሎ ወላ ብቁፅሪ ተዘይፈለጥካዮ ገምጋም ግን ትወስድ። ምልእቲ ድያ ዘላ ዋላስ ትኩስ እያ ውዒላ? ከመይ እያ ጌራቶ ዘላ ቦምባታታ ገለ እርዳእካ እዩ ማለት እዩ። ሕጂ ክነግረካ ኣብዚኣ፣ ሻዕብያ ነቶም በላሕቲ ሰባት ሰዲዱ እዩ ደብልሓካ። ማለትሲ እቲ ውድብ ከምኡ እዩ ዕላምኡ፣ ንከምኡ እዩ የውፅእካ ዘሎ። ስለዚ ከምኡ ዝኣመሰለ ፅቡቅ ትምህርቲ እዮም ምሂሮምና። ከምቲ ዓንተበይ ዝበልኩካ እዚ እውን እንኮላይ ኣብቲ ናይ ደንከል ውግእ ጥራሕ ዘይኮነ እንኮላይ ኣብ ወራራት ውግእ ናይ ወያነ ጠቂምና እዩ፣ ኣዝዩ ጠቂምና እዩ። ኣዝዩ ከቢድ ሽግር ገጢምና ከነሱ ግን ኣቐዲምና ተምሃርናዮ ትምህርቲ ንዓና ከም ኣሴት ጠቂምና እዩ። እዚ ኣብ ሕርጊጎስ ታንክታት ኢና ተማሂርና ማለት እዩ። ካብ ሕርጊጎ ናበይ ከይድኩም? ቅድሚ ናበይ ከድና ሕጂ ሓንቲ ርግፅ ኮይነ ክነግረካ እየ። ፀላኢ ናበይ ምዃንካ እዩ ዘይፈልጥ እምበር እንታይ ትገብር ኣለካ ይከታተለካ እዩ። ሕጂ እዚ ኩሉ ትምህርቲ ተማሂረን እተን ቦጦሎንታት ናይ ፋይናል ሰዓት ክሳዕ ዝውሰን ትምህርተን ስለ ዝወዳእ ክእለያ ኣለዋ ካብቲ ቦታ። ዝእለያሉ መንገዲ ከዓ ንፀላኢ ከሽክዕኦ ኣለወን። ሕጂ እተን ገሊአን ናበይ ከይደን ምስለካ? ግንባር ደቀምሓረ ገፀን ከይደን። እተን ገሊአን ኣብቲ ከባቢ ዝበልኩካ ግንባራት ፋሕ ኢለን። ንሕና ንግንባር ሓንቲ እውን ግንባር ከረን ከይዳ። ምናልባት እንዳ 16 ዝነበረት ከይትኸውን ወዲ ኪዳነ ዝሓዛ ምናልባት ርግፀኛ ኮንኩን። ንሕና ግን ዓጎምበሳ ደይብና ማለት እዩ። እዚ ኣፍልቆ ኣጀነዳ ገለ ዝበሃል ቦታ ናብኡ ደይብና። ሕጂ ኣብኡ ዝደየብናሉ ምክንያት ማእከላይ ሽማግሌ ናይ ህዝባዊ ግንባር ኣብ ኣፍዓበት ተኣኪቡ ነይሩ። ሕጂ ዳርጋ ስውር ሓለዋ ኢና ንገብረሉ ነይርና እቲ ማእከላይ ሽማግሌ። ስለምንታይ እንተልካ ብግንባር ከረንሲ እቲ ግንባር ኣዝዩ ክሳይ ነይሩ። ከምዚ ኣረጊት ግንባር እዩ። ኣብ 88 ክሳብ 89 ዝነበረ ውግእ ኣብኡ ኣብቂዑ እዩ እቲ በዚ ወገን እዚ ዝነበረ ውግእ ማለት እዩ። ተዳኺሙ ሓድሽ ግንባር እዚ ዓንተቦይ ዝገለፅኩልካ እዩ። ምብራቕ እዩ ወገን ጊንዳዕ። ሕጂ እዞም ማእከላይ ሽማግለ ናይ ህዝባዊ ግንባር ግን ኣብ ዓበት ተኣኪቦም ስለ ዝነበሩ በቲ ሓደ ወገን ፋሕ ክንብል ነይሩና ቅድሚ ምብጋስና ናብ ሽቶና። እታ ካልኣይቲ ከዓኒ እቲ ማእከላይ ሽማግለ ተኣኪቡ ከሎ ሓለዋ ክንገብረሉ ነይሩና ማለት እዩ። ብርግፅ ሓለዋ ንገብረሉ ከም ነበርና ድሓር ኣብ ሰነዳት ኣሎ እዚ ከይነውሓና ንሱ ፅንሓልና ድሓር ግን ከምኡ እቲ ክስታይ ክሳዕቲ ውድብ ነቲ ውሳኔኡ ሕሊፉ ንዓና ተበገሱ ክሳዕ ዝብለና ኣብኣ ኢና ፀኒሕና። ኣብቲ ቦታ ዋላ ሓንቲ ውግእ የለ ገለ የለ፣ ስቕ ኢሉ ፅሙዋ በረኻታት እዩ። ፋሕ ኢልካ ኢኻ ትሕልዎ። ነዊሕ ግንባርሲ ብሓደ በጦሎኒ ብዙሕ ቦታታት ኢኻ ትሽፍን። ምክንያቱ ዋላ ሓንቲ የብልካን። በብሓደ በብክልተ ኢኻ ትሕልዎ። የብሉን፣ ፀላኢ የብሉን፣ ዝዋግኣካ ሓይሊ የለን። ሰዓቱ ምስ ኣኸለ ግን ድሓር ፊካና ወሪድና ማለት እዩ። ካብ ኣሃድኹም ካብ ትወፁ ክንደይ ጌርኩም ኣለኹም ኣብዚ ሰዓት እዚ? ክንደይ ኣዋርሕ፣ ክንደይ መዓልቲ፣ ክንደይ ሰሙን ጌርኩም ኣለኹም? ብተወሳኺ እንድሕር ደኣኒ ብፆትኩም ሓሚሞም እቲ ሕክምና ኣገልግሎት ከመይ ይረኽቡ ነይሮም? እንድሕር ደኣኒ ዝተፈላለየ ናይ ባህሪ ምቅያራት ኣርእዮም እንታይ ዓይነት መቕፃዕቲ፣ እንታይ ዓይነት ምኽሪ ይወሃብ ነይሩ? ንምግብና ዝምልከት ከመይ ነይሩ? ሕጂ እቲ ምግብና ዝበልኩኻ በታ ምግብና ዝበልካያ ክጅምረልካ። እሱ ፀገም ናይ ኣብ መን ኢኻ ትብሎ ዝጀመረና ኣብ ሩባ ያንጉስ ዝጀመረ ዋላ ኣብቲ ታዕሊም እውን ቀፂሉ እዩ። እዚ 8 ኪሎ ሜትር ንሕምብስ ነርና ገለ ዝበልኩኻ ኣብኡ እውን ቀፂሉ እዩ። ሕጂ ብገለ ዝመፅእ ዝነበረ ድሓር እውን ቁሩብ ምንጪ ናይቲ ግርጭት ዝኸውን ኣብኡ ገለ ገለ ሰባት ማለት እዩ። ሕጂ ውልቃዊ ጠባይ ናይ ሰባት እዩ። ገሊኡ ቅኑዕ ክኸውን ይኽእል፣ ገሊኡ ከዓ ናይ ገለ ባህሪ ዘለዎ ክኸውን ይኽእል። ገለ ሩዝ ምሻጥ ገለ ስለ ዝመፀ ካብቲ ውሽጢ በጡሎና ኣብዚ ውሽጥና ቁሩብ ምስሕሓብ እውን ዝፈጠረ ነይሩ ንመግቢ ዝምልከት ማለት እዩ። ሕጂ እንድሕር ሩዝ ክትሰቲ ኮንካ ንስኻ በዚ ከዓ ካልእ ዝብላዕ ስኢኑ ተሎ ገለ ኣየሰማማዓካን እዩ። ከምኡ ዝመሰረቱ ሕጂ ገለ ኮንፍሊክት ከማን ተፈጢሩ ነይሩ ኣብ በጡሎና። እዚ ዝበልኩኻ ናይ በዓል ኣርባዓ ጎንበሳ፣ እዚ ኣጀነታ፣ ኣፍሉቅ ገለመታት ገለ ዝበሃል ከባቢ ገለ ከማን ከምኡ ቀፂሉ እዩ እቲ ፀገም ማለት እዩ። ሕጂ ጠሚኻ ማለት ፀጊብካ ኣይትኸይድን ኢኻ፣ ጠሚኻ ከዓ ኣይትኸይድን ኢኻ ማለት እዩ። ግን ሽዑ ዝነበረ ባህሊ ከዓ እንተዘይሓሲሙ እኳ ብዛዕባ ከብድኻ ብዙሕ ኣይዛረብን። እሱ እቲ ኤርትራዊ ባህሊ እውን ከምኡ እዩ። እቲ ኤርትራዊ ባህሊ ብዛዕባ ከብድኻ ብዙሕ ክትዛረብ ገለ ኣይግድድን ይመስለኒ። ሓቀይ ሽሻይ? እወ፣ ክሳብ እቲ ንፈልጦስ ከምኡ እዩ። ሕጂ ዘሎ ከዓ ቁሩብ ማለት ከይድካ ምርኣይ ከዓ ይግባእ። እወ፣ ሕጂ ነገራት ይቕየር ስለ ዘሎ ገለ መለ እቲ ባህሊ እውን ይቕየር ይህሉ ኸውን። እቲ ሽዑ ግን ዋላ ጠሚኻ ከለኻ ጠሚየ ክትብል ብዙሕ ዝረኣየካ ኣይኮነን። ሓሚምካ ከለኻ ከማን ሓሚመ ገለ ኣይትብልን ኢኻ። እታ ናይ ሕክምና እውን ኣብኡ ከለኻ ክምልሰልካ ዝኾነ ፀገም ተገጢሙካ ሓካይም ናይ በጠሎ ኣሎ፣ ሓኪም ሓይሊ ኣሎ፣ ሓኪም ጋንታ ኣለካ። ዝኾነ ፀገም ተገጢሙካ ትነግሮ ንዕኡ ብግቡእ እዮም ዝሕክሙኻ። ኣዝዮም ንፉዓት እዮም እቶም ሓካይም። በዚ ኣጋጣሚ ንፉዓት እዮም እቶም ሓካይምና፣ ዝተኣማመኑ መዓት ተመክሮ ዘለዎም እዮም። ንሳቶም እውን ንዓት ተመክሮ ዘለዎም ድሓር ክገልፆም እዩ። ሕጂ ከምዚ ዝበልኩኻ እታ ሳልሰይቲ ከዘክረካ ንጠባይ ዝምልከት ካብቲ መስመር ካብቲ ናይ ታዕሊም በሎ ካብቲ ዕላማ ዝተዋህበኩም ተልእኾ ወፂኡ እንድሕር ካልእ መንገዲ ተኸቲሉ ወይ እንድሕር ዳኒ በኺሩ ኸ እንታይ እዩ እቲ ዝውሰድ ነይሩ ስጉምቲ? ምእራም ድዩ ምእሳር ድዩ ዋላስ ካልእ? ኦኬ፣ እዚኣ ባ ሕጂ ንዓይ ባ ዘኪርካ ንኣነ ዝገበርክዋ ሽዑ ሓቲትካስ ናብ ነብሰይ ኣምፂኻኒ። ውግእ ናይ ታዕሊም ናይ ባሕሪ ክውዳእ ከሎ ጉርጉሱም ንሕና ሓደ ሓበሬታ መፂና ብህፁፅ ቀትሪ ሓደ መዓልቲ ሰዓት 1 ማለት እዩ። ሕጂ እዚኦም እንዳ ሓለቃ ስታፍ ዝበሃሉ በዓል ወዲ ኤፍሬም፣ ዕቁበ ብርሃ፣ በዓል ብርሃነ፣ በዓል ወዲ ሰሎሞን ገለገለ ዝነበሩ ወይ ሓለቃ ስታፍ መስለኒ። ከምዚ ሕጂ ዝርዝር ኣሽማቶም ዝሰምዖ ዘለኹ ሽዑ ንወዲ ኤፍሬም ጥራሕ ኢና ንፈልጥ ነርና። ሕጂ ንሶም እንታይ ፈተና ኣዳልዮም መስለካ? ካብ ጉርጉሱም ጎይና ምስ ዕጥቅና ጎይና ንከባቢ ሩባ ደጎሊ ኣዝዩ ርሑቕ ጎልጎል እዩ። ሕጂ ንዓና እንድሕር እዚኣ ፈተና ኢሎምና ኣይንኸይድ ኢና። ግን እንታይ ኢሎምና መስለካ? ኣብ ግንባር ጊንዳዕ ኣብ ክሳድ ናይ ቦኖስ ቢሮ ጸላኢ ቆሪጹ ፈንጢስዎ ስለ ዘሎ ነቲ ድፋዕ ጎይኹም ኣድሕንዎ ኢሎም። ሕጂ ደኣ እቲ ሽዑ ዝነበረ ሰብ ከድሕን ይኽእል እዩ፣ ይኣምን እዩ። ከድሕን ከኣ ይገብር እዩ፣ ይገብር እዩ ከኣ። ካብ ጉርጉስ እውን ብእግርኻ ጎይኻ ነቲ ኣብ ጊንዳዕ ዘሎ ከድሕኖ ይኽእል እየ ዝብል ውሽጢ ተለካሲ ክትገብር ትኽእል ኢኻ ኩሉ ነገር ማለት እዩ። ሕጂ ኣነ ሓሚመ እየ ነይረ ሽዑ። ጸሊእኒ ገለመለ ሓልከስከስ ኢለ ነይረ። ሕጂ ግን ጎየ። ድጎየኹ ሓሚመ ኢለ ምተረፍኩ ነይረ። ሕጂ ጉያ ምዃኑ ተዝፈልጥ። ግን ፈተና ቲባ ናይ ውግእ ስለ ዝተባህለ ጎየ ክሳዕ ጉርጉሱም ክሳዕ ሩባ ደጎሊ ጎይና። ሩባ ደጎሊ ምስ በጻሕና እታ ናይ ማናጃ በጦሎኒ ጎኒ ጎንና ትኸይድ በጺሓ ክትምለስ ርኢናያ ማለት እዩ። ሽዑ እንታይ ንገብር ኣለና እዛ ገለመታት ገለ ዝብል ሕቶ ምስ መጸ ደው ኢሉ ደው በሉ ተባሂሉ እሞ እዚ ታዕሊም እዩ ነይሩ ገሊኦምና ማለት እዩ። ሕጂ ኣነ ግደፉና ገለመታት ገለ ኢለ ብኡ ገይረ ነቲ ክስታይ ገዲፈ ነቲ ጉርጉሱ ማእከል ባጽዕ ኣትየ ብኡ ክዘናጋዕ ኣምስየ ማለት እዩ። ሕጂ ዋላ ሓንቲ ይብለይ ስቕ ኢለ ሓሚመ ከለኹስ ንምንታይ ኣነ ከምዚ ዝጎየ ገለ ዝብል ስምዒት ተሕዲርለይ እዩ። ሕጂ ስለ ዝሓተትካኒ እየ ዝምልሰልካ ዘለኹ። ከምዚ ዓቢ ነገር ገለ ኮይኑ ኣይኮነን። ግን ተመሊሰ ኣብቲ ሓይለይ መራሕ ሓይለይ ክዛረበኒ ነይርዎ ምልኩት እየ ዋላ ሓንቲ ይበለኒ። ምስ ወዲ ስዩም ምስ ወዲ ያሲን ከዓ ምስ መሓመድ ያሲን ኣዝዩ ጥቡቕ ናይ ዓብን ንእሽቶን ኣሕዋት ዕርክነት እዩ ነይሩና። ስለዚ ዋላ ሓንቲ ጸገም ኣይመጽን። ሓንቲ ይብሉኻን እዮም ማለት እየ። ጥዑ እንተ ደኣ ዲስፕሊን ትጥሕስ ኮንካ ገለ ክትሓሓዙኻ ተጋደልቲ እቶም ሓለፍቲ ጥራሕ ኣይኮኑን ዝሕዙኻ፣ ዋላ እቶም መሳቱኻ እዮም ዝሕዙኻ። ብነቐፌታን ገለመለን ኣይሰዱኻን እዮም ድሕር ጌጋ ክትገብር ኢሎምኻ ማለት እዩ። ንስኻ ከዓ ክሳዕ ክንድኡ ጌጋ ዘግብር ገለ ምኽንያት የብልካን። ስለዚ ናይ ዲስፕሊን ጸገም ነይሩና ገለ ኢለ ክሓስብ ኣይክእልን። ክሳብ ጊንዳዕ እዚ ክትብሎ ዘለኻ ናይ ታዕሊም በሎ ናይ ገለ በሎ ዝተሰውኡ ነይሮም ዶ? ብሕማም ኮነ ኣብ ታዕሊም ኮነ ዝተሰውኡ ነይሮም ዶ ትዝክሮም? ኣብ ታዕሊም ቅድሚ ምእታውና ኣብ መን ኢኻ ትብሎ ኣብ ወዲ ጉዕሽ ዝበሃል ተሰዊእና ነይሩ ኣብ ርባ ዓላ ከለና። ሕጂ እቲ መስዋእቲ ከመይ እየ ዝዝክሮ ዘለኹ መስለካ? ኖርማል መስዋእቲ ገለ ኣይኮነን። ንግሆ ኣብ ድፋዕ ሓዲርና ኣብቲ መውዓሊ ምስ ወፃና፣ ድሕሪ ድፋዕ መውዓሊ ኣሎ፣ ኣብቲ መውዓሊ ምስ ወፃና ቁርሲ ገይረልና መጋባይ እዩ ነይሩ። እቲ ናይ ወዲ ጉዕሽ ቁሩብ ንዓይ ቁሩብ ዝንፅእ ትብለኒ ኣገባብ መስዋእቲ በዚ ኣፍንጭኡ ደም ኮረር ኮረር ኣቢሉ ሽዑ ቁሪስና እኮ። በቃ ኣብኣ ተሰዊኡ። ከም ሃንደበት ኩሉ ግዜ ነው ዝዝክረኒ ወዲ ጉዕሽ ማለት እዩ። ብዝኾነ ክስታይ ኣይኮነን። እቲ ውሽጣዊ ጸገም እዩ ማለት እዩ። እቲ ደም በፍንጭኡ ዝወፀ ብኣፍኩ ቁሩብ ወፂኡ ይኸውን እዩ። እቲ ዝኾነ ረድኤት ከይተገብረሉ ከሎ ዝኾነ ከይተመርመረ ከሎ ግን እቲ መስዋእቲ እውን ኣርኪቡ ማለት እዩ። ካልእ ግን ተሰውአ ወይ ዝቆሰለ ኣይነበረና። ቀዳመይቲ መስዋእቲ ዝረኣኻላ መዓስ ነይራ? እዚኣ ድያ ዋላስ ካልእ እንተሎ ክትነግረኒ? መዓስ ነይሩ ቅርበትካ ምስቲ ዝስዋእ ዘሎ ዝረኣኻዮ ወይ ዝረኣኻያ ከመይ ነይሩ? ተዘክሮኻ ከመይ ነይሩ? ከመይ ማለትካ ሕጂ መስዋእቲ? ሕጂ ኣበሃላይ እቲ ናይ 5:25 ኮይኑ እቲ ዕላልና ወይ መደብና ግን ከኣ እቲ ሰዓትና ስለ ዝኸይድ ዘሎ ስለ ዝውዳእ ዘሎ ናብቲ ናይ መስዋእቲ ገጽና ክንወስዶ እቲ ዛዕባና ምስቲ መዓልቲ ክነተሓሕዞ ናይ መጀመርታ መስዋእቲ ዝረኣኻላ ግዜ፣ ቦታ፣ ሞመንት፣ ሃዋህው፣ እቲ ቅርበት ምስቲ ዝስዋእ ዘሎ ከመይ ነይሩ ክትዝክረለይ? እወ ሕጂ ሰፊሕ ጎልጎል ማለት ክግለጽ ዝኽእል ኣብ ቅድሚኡ እንተሎ እንድዩ። ነታ ሕቶኻ ንምምላስ ግን እቶም ቀዳሞት ስውኣት ናይ ክፍለ ሰራዊት 525 ናይዘን ዝበልኩኻ ኣርባዕተ በጦሎኒታትን ፕላስ ድሒረን ሓንቲ ሰለስተ በጦሎኒ ሳልሰይቲ ናይ ኮማንዶ ሪራይ ዝሓዛ በጦሎኒ ትመፀናን ናይ ሃንደሳ ወዲ መሓመድ ሽዱሽተ በጦሎኒታት ኢና ንቀውም ማለት እዩ። ክልተ ብርጌዳት። ሽዑ እቲ ቀዳማይ ውግእ ነካይዶ ንሕና ኣብ ጎልጎል ናይ ጥዕዮ እዩ። ኣብ ጎልጎል ጥዕዮ ሓደ ዘይኮነስ ብዙሓት እዮም ተሰዊኦምና። ሽዑ ንመጀመርያ ባህሪ ናይ ውግእ ናይ ጎልጎል ካብ ዝተማሃርናሉ ብዙሕ ሰብ ርእሱ ዝተሃርመሉ ውግእ እዩ። ከቢድ ውግእ ኣይኮንኩን ዝብል ዘለኹ። ኣብ ጎልጎል መብዛሕትኡ ሰብ ዘይትሓስቦ እንታይ ዓይነት ማግኔቲክ ዝኾነ ፀገም ኣሎ ኣይርዳእካን እዩ። ግን ርእሶም ተሃርሙ መስዋእቲ ብዙሕ ናይ ብዙሓት ኣሃዱታት ኣብኡ እዩ ጀሚሩ። 525 ናይ ኩለን ዝተዋግኣ እሞ መስዋእቲ ከፊለን ተባህላ ቀዳመይቲ ኣብዚኣ ኣብ ጥዕያ። ግን ቅድሚኡ ብዙሕ ትግለጽ ኣሎ፣ እቲ ግዜ ስለ ዝሓፀረ ሕጂ ምናልባት ኣብቲ ካልእ ንቕፅሎ ንኸውን። እወ፣ ንምንታይ ኢና እታ ብመንፅርቲ ታሪክ፣ ብመንፅርቲ ዛንታ ናይቲ ታሪክ ኣብ ጊንዳዕ ኣብዚ ካብ ገርጉሱም ሲ ናብ ሕርጊጎ ከይድኩም ኣለኹም፣ ሓቀይ? እወ። እወ፣ ኣብዚኣ እታ ናይ ታሪክ ወይ እታ ዛንታ ኣብዚኣ ጠጠው ክነብላ ኢና። እቲ ዛዕባ ሕጂ ናብዚ ናይ ሎሚ 20 ሰነ ምዃኑ ወሲድና ወይ ኣምፂእና ናብ ናይ መስዋእቲ ገፁ ክንወስዶ ኢና። ሕጂ ናይ ቲዖት ትነግረኒ ኣለኻ። እቲ ኩነታቱ፣ እቲ መሬት ዝሰጣሕ ምዃኑን እቲ ዓይነትን ትነግረኒ ኣለኻ። ሕጂ ንስኻ ዘለካ ቅርበት ምስቶም ዝተሰውኡ ወይ ዝነበረካ ቅርበት ምስቶም ዝተሰውኡ፣ ክሳብ ሕጂ ዝገደፈልካ ዝኽሪ ምስቶም ዝተሰውኡ፣ ነቶም ኣብቶም ዝተሰውኡ፣ ስድራ ቤቶም እውን ትፈልጦም እንድሕር ኮንካ ድሕሪኡ፣ እዚ ዓይነት ስምዒታዊ ምትእስሳር እየ ንዓኻ ናትካ ክትነግረኒ ደልየ። መጀመርያ እቲ ዝበልካዮ ናይቲ ክስታይ ብዙሕ ኣብ መንጎ ኣቲና ኣለና እንዲና። ነቲ ሕቶ ብምኽንያት 20 ሰነ ተቕርበለይ ስለ ዘለኻ ግን ደሓን ክምልሶ። ቀዳማይ ነገር እዚኦም ሰባት እዚኣቶም መሳቶ እዮም ንዓይ። ዋላ ገሊኦም ሓለፍተይ ተኮይኖም ብዕድመ ካባይ ርሑቓት ኣይኮኑን። ገሊኦም ሓካይም እዮም። ኣነ ከዓ ምልክት እየ። ምልክትን ሓኪምን ከዓ የዕሩኽ እዮም ኣብ ሓይልታት። ኣዝዩ ክስታይ ኣለዎም፣ ምትእስሳር ኣለዎም። ገሊኦም መድፋዕጅታት እዮም። ኮታስ ምሳኻ ኩዕሶ ትፃወት ከለኻ ምሳኻ ዝፃወቱ፣ ክትጠሚ ከለኻ ምሳኻ ዝጠምዩ፣ መሪር ጉዕዞ ክትጓዓዝ ከለኻ ምሳኻ ዝጓዓዙ፣ ንስኻ ትነብሮ ዝነብሩ፣ 24 ሰዓት ኣብ ጎንኻ ንሳቶም ጥራሕ እዮም ሰባት። ኣዴኻ፣ ኣቦኻ፣ ናትካ ዘመድ፣ ናትካ ሃይማኖት፣ ናትካ ዓዲ፣ ናትካ ገለመለ የለን። 24 ሰዓት ምስዚኦም ትነብር። መስዋእቲ ማለት ሕጂ ካብዚኦም እዩ ዘጉድለልካ። መስዋእቲ ማለት ወይ ምስንካል ማለት ምሳኻ ዝጎይ ዝነበረ ይስንክል፣ ኣካላቱ ጎዲሉ፣ ወይ ካልእ እቲ ምጉዳል ኣካላት ዘምፅኦ ፀገማት እስከም ማለት እዩ። ወይ ከዓ ብዓብዩ ከዓ ይስዋእ። ክንድዚ ዝኣክል ቅርበት ምሳኻ ዝነበሮ፣ ክንድዚ ዝኣክል ተኣምኖን ዝኣምነካን ብፃይካ ብመስዋእቲ ክፍለ ከሎ ኣይትርስዖን ኢኻ። ከማን ሓቂ ክዛረብ ተኮይኑ ነብሲ ወከፍ ስውእ ኣይትርስዖን ኢኻ። ሕጂ እቲ መስዋእቲ ጥራሕ ኣይኮነን። ኣብ ግዜ ንእስነትካ ሽሻይ እውን እኮ ኣብ ግዜ ንእስነትካ ትፈልጦም ኣዕሩኽትኻ እኳ ኣለዉ እዮም። ጥቡቓት ንዓኻ ፅቡቅ ጌርካ ትፈልጡኻ ትፈልጦም። ሕጂ ካብዚኦም ክጎድል ከሎ የጉድሎ ኣምላኽ ደሓን። ካብዚኦም ክጎድል ከሎ ዘሎ ዝኽሪ ናይ መሰታ ዝኽሪ ይጠፍእ እዩ። ዘን ንዓይ ናይ መሳቶይ ዝኽሪ እዩ፣ ናይ ጀጋኑ ዝኽሪ እዩ። ኩሉ ኣለኒ፣ እቲ ኩሉ ዘለዎ ኩሉ ኣለኒ። ግን ንዓይ ናይ በረኻ ኣሕዋተይ እዮም። ኦርኒክ ናይቲ ውድብ ናይ ህዝባዊ ግንባር ዝፈጠረለይ ኣሕዋት እዮም። ሕጂ ቀልጢፍካ ካብ ክስታይ ኣቲኻ እምበር ቅድሚኡ ኣሎ ዝተሰግረ ስገር ወይ ከይተገልፀ ክሰግሮ ዘይደሊ ኣነ እቲ ካልኣይ ግዜ ክንገብሮ ንኽእል ማለት እዩ። ካብ ኣፍዓበት ክንብገስ ኢና፣ ካብቲ ሓለዋ ናይቶም ማእከላይ ሽማግለ ናይ ህዝባዊ ግንባር ዝበልኩኻ ተበጊስና ክንገልፆ ኢና። ግን እንኳዕ ሓተትካኒ፣ እቲ ሕቶ መስዋእቲ ከቢድ እዩ። መስዋእቲ ንስድርኡ ንስዉእ ከቢድ እዩ፣ ንብፆቱ ከቢድ እዩ። ሓቂ ክዛረብ ተኮይኑ ግን ስድራ ኣነ ኣሕዋት ኣለዉ ንስዉኣት እንታይ እየ ዝብል መስለካ? ኣሕዋተይ ስዉኣት ኣለዉ ጥራሕ እየ ዝብል። ካብኡ ንላዕሊ ዝስምዓኒ ስምዒት የለን። ኣሕዋተይ ክወድቁ ከለዉስ ኣይረኣኽዎምን ማለት እዩ። ስለዚ እቲ ዝስምዓኒ ኣሕዋተይ ተሰዊኦም ጥራይ ዝስምዓኒ። ንዓይ ምሳይ ከለዉ ዝተሰውኡ ኤርትራውያን ግን ተሳቕየኒ እዩ ዝነብር። እቲኦም ዝተረፍና ሕጂ ድላዩ ክገልፆ ክእል እዩ። ብናይ ስነ ኣእምሮ ምሁር እዩ፣ ናይ ገለ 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 ዝብል ሰብ ብድላዩ ክገልፆ ክእል እዩ። መስዋእቲ ዝረኣየ ሰብ ግን መስዋእቲ ብፆቱ፣ መስዋእቲ መሳትኡ እሞ ከዓ ናይ ሃገራዊ ጅግንነት ዝሓለፉ ጀጋኑ ክዝክር ከሎ ኣይድቅስን እዩ። ግን ከዓ ካብኡ ወፂኡ ክነብር ኣስተይ ኣይኮነን ማለት እዩ። እቲ ሕቶ ሕጂ ከምዚ ዝበልካኒ ጥራሕ ዘይኮነስ ንሶም ክትንከፉ ከለዉ ዝስምዓካ ስምዒት ከ ኣሎ ሕጂ። ንሶም ክፅረፉ፣ ንሶም ክነኣኣሱ፣ ዝጠቅምን ዘይጠቅምን ክቋሸሹ ክሪኦም ከለኹ ኣነስ ረብሓ የብለይን ካብ ምዝራብ ጥራሕ ጀጋኑ ብፆተይ ክፅረፉ ከለዉ ደስ ስለ ዘይብለኒ እየ ዝዛረብ ዘለኹ። መጻኢ ወለዶታት ኤርትራ ንታሪኹን ጅግንነቱን ክከላኸለሉ እንተኮይነ ክፈልጦ ኢለ እየ ዝዛረብ ዘለኹ እምበር ጥዑም ኣይኮነን ብዛዕባ መስዋእትኻ ክትዛረብ ከለኻ ከማን ሽሕ። ኣነ ባዕለይ ብመንገዲ ባሕሪ ዝሰገሩ ወይ ክሰግሩ ዝፈተኑ ሰባት ኣብ ባሕሪ ዝተረፉ መተዓብይተይ ይፈልጥ እየ። ገሊኦም ኣብ ሸገራብ ከለኹ ሰሚዐዮም ምማቶም፣ ገሊኡ ኣብ እስራኤል ምስ ኣተኹ ሰሚዐዮ ኣብኡ ምትራፎም፣ ገሊኡ ከዓ ኣብ ኤርትራ ከለኹ ዝሰማዕኽዎ ኣሎ። ሕጂ እቲ ምስሎም፣ እቲ ቁመናኦም፣ እቲ ዕላሎም ክሳብ ሕጂ ኣብ ኣእምሮይ ኣሎ። ከቢድ እዩ ከዓ ነይሩ። ብፍላይ ኣብ እስራኤል ከለና 2013 11 ብሞት ዝተፈልዩ ብዙሓት መተዓብይትና ክሳብ ሕጂ እቲ ዝኽሪ ኣሎ፣ ኣብ ውሽጥና ኣሎ። ከም ስቓይ ኢና ከዓ ንዝክሮ ንሕና። ንስኹም ከዓ ገድሊ ካብ በረኻ እሞ ከዓ ኣብኡ ከለኹም ናብ መስዋእቲ ዓድኹም ከይረኣኹም፣ ስድራኹም ከይረኣኹም፣ ከይተፋነኹም፣ ከይተፋነው ስለ ዝኾነ ርዝነቱ ልዕሊ እቲ ንስኻ ብቓላት ትገልጾ ከም ዘለኻ ምዃኑ እስምዓኒ እዩ። ኮይኑ ግን ሕጂ ኩሉ ይከሓድ ኣሎ። ኩሉ ጸለሎ ይልከ ኣሎ። ኩሉ ዘይምስሉ ይወሃብ ኣሎ። ንስኹም ከዓ ብኣካል ኣለኹም። ሕጂ ነቶም ኩሉ ክፉእ ዝብሉ ዘለዉ ስቕ ኢልኩም ብምስማዕኹም ትሕግዝዎም ዶ የለኹምን? ትሕግዝዎም ዶ ኣይነበርኩምን? ገለ ከዓ ተጋደልቲ ህዝባዊ ግንባር ምስቶም ዘጸልሙ ዘኽፍኡ ኮይኖም ከኽፍኡ ከጸልሙ ከለዉ ንዓኻ እንታይ እዮም እዞም ሰባት እዚኦም? ከም ንስኻ ትብሎ ዘለኻ፣ ንስኻ ጀሚርካዮ ዘለኻ ዛንታኻ፣ ተመክሮኻ፣ ዝኽርኻ ምንጋር ክሳብ ሕጂ ብዙሕ ኣይተለምደን። ኣብዚ 5 ዓመት እዩ ብዙሕ ዝፍተን ዘሎ፣ ግን ከምቲ ዝግባእ እውን ኣይኮነን ዝግለጽ ዘሎ። ሕጂ ነዚ ኩሉ ጥቕልል ኣቢልካ ክትሪኦ ከለኻ ተጋዳላይ እንታይ ኮይኑ? እቲ መንእሰይ ነቲ ታሪኹ ክሳብ ክንድኡ ዝጸልኦሉ ምኽንያት ከ እንታይ ኮይኑ? ክሳብ ሕጂ ፖለቲካዊ ኩነታት ናይ ኤርትራ ኣይተንከፍናን። ፖለቲካዊ ኩነታት ናይ ኤርትራ ንስዋኣት፣ ንዓኹም፣ ንኹሉ እቲ መንእሰይ ድርኺት ፈጢሩሉ ክኸውን ይኽእል ኢልና ክንግምት ንኽእል ኢና። ብዙሓት እውን ከምኡ ገልጽዎ እዮም። ንስኻ ግን ኣብ ኩሉ ከም ዝነበርካ መጠን፣ ኣምላኽ ፈቒድዎ ከዓ ብህይወትካ ኣብዚ እውን ከም ዘለኻ መጠን፣ ነዞም ኩሎም ጥቕልል ኣቢልካ ናይ መጨረሻ እንታይ ትብለኒ? ሕጂ ኣብታ ዓንተበይ ነዚኦም መልሲ ክነግረካ እየ። መልሲ ዘይኮነስ ናተይ ርድኢት ክነግረካ እየ። ኣብታ ዓንተበይ ኣብ ሰሜናዊ ባሕሪ ኣብዚ ካብ ጊንዳዕ ንየማንን ጸጋምን ነዊሕ ግንባራት ዝተኻየደ ውግእ፣ ደማዊ ውግእ፣ እሱ ጥራሕ ኣይኮነን ተኻይዱ። እቶም ናጽነት ኤርትራ ዘይደልዩ ኤርትራውያን ብረት ዓጢቖም እኮ ምሳና ተፋጢጦም እዮም። ራስ ገዝ በሎም፣ ናይ ገለ በሎም፣ ገለ በሎም፣ ገለ በሎም። እዚ ስቕ ኢልካ ፈላሊኻ ምዝራብ ገለ ዘይኮነ፣ ደቂ ኩሉ እዚ ከበሳ ዘሎ ህዝብን ደቂ ክልቲኡ ሃይማኖታትን እኮ ኣብዚ ግንባራት ኣንጻሮም፣ ኣንጻርና፣ ግንባር ኣንጻርና፣ ገለ ካብቲ መስዋእትና ዘጋደደ እኮ ንሳቶም እዮም። ኤርትራን ኣሕዋትና እኮ እዮም። ሓደ በል። ካልኣይ ራስ ገዝ እንድሕር ደኣ ተቖሪጹልኩም ፍርቂ ኤርትራ ንዓኹም ናጽነት ክወሃበኩም እዩ ገለ ዝበሃል ከምዚ ሕልሚ ናይ ኣቢ ሕጂ ዘምጽኦ ዘሎ ገለ ዓይነት ናይ ቀደም ሕልሚ ናይ ኢትዮጵያ እዩ። እሱ እውን ነይሩ እኮ እዩ። እዚኦም ከምኡ ዝደልዩ እውን እኮ ንዓይ ክጸርፉኒ፣ መስዋእተይ ክጸርፉ፣ ታሪኸይ ክጸርፉ ንቡር እኮ እዩ። ኣይኮነን በዝስ መዓት ዘይተኣደነ ኲናት እኮ እዩ ሓሊፉ። ኲናት፣ ኲናት፣ ሰብ ዝበልዕ ኲናት። ጸርፊ ግዳ ሕጂ ሜድያ እንታይ ዋጋ ኣለዎ? ሕጂ እዚኦም ሓደ እዮም። እቶም ካልኣይ ሓቂ ክዛረብ ኣብ ኤርትራ በቲ መነባብሮ ናይ ናህና ናይ ወለዶም ናይ ዝተጋደሉ ይኹን ናይ ዘገልገሉ ይኹን ናይ ህዝቢ ዕጉባት ኣይኮኑን። ስለዚ እሳቶም ነቲ ዓንተወይ ዘዕልለካ ዝነበርኩ ምረት ናይ መግዛእትን ኲናትን ኣይፈልጥዎን እዮም። ድሕሪ ናጽነት ተወልዱ ሰባት እዮም፣ ንኣሽቱ እዮም። ንኣሽቱ ስለ ዝኾኑ ሕጂ ናቶም ጸርፊ ኣነ ካብ ምንታይ እየ ዝወስዶ መስለካ? ካብ ዘይምፍላጥ እምበር ካብ ኣንጻር ሃገሮምን ኣንጻር ታሪኾምን ክኸዱ ምድላይ ዝመጽእ ኣይኮነን። መን ምሂርዎም ፈልጥ እንታይ ቅኑዕ እንታይ ዘይቅኑዕ? ኩሉ እኳ ፖለቲሳይዝ ኮይኑ ኮይኑ ናህና ጉዳይ ምሂርዎም ዝፈልጥ የለን። ኣነ ወደይ ታሪኽ ክጸርፍ ተሰሚዐዮ፣ ዋ፣ ሕደግ ክብሎ ክእል እየ፣ ግን ሕደግ ጥራሕ ዘይኮነስ እንታይ ከም ዝኾነ ትምህርቲ ኣቕሪበሉ እየ። ሕጂ እዚ ከዓ ሓደ ክፋል ሕብረተሰብ ጌርካ፣ ክስታይ ጌርካ ውሰዶ ኢኻ። ካብቶም ጸርፊ ዘለዎ እየ ዝኸፋፍሎም ዘለኹ። ካልእ ኢትዮጵያ ዝበሃል ሃገር ንዓና ቀዋሚ ጸላኢ። ክታለል ዝደሊ ኤርትራዊ ክታለል ይኽእል እዩ። ምስ ኢትዮጵያ ዘለና ሕውነት ዶ ገለ መለ ሕውነት የብልናን ምስ ኢትዮጵያ። መዓስ ሕውነት ነይሩና? ብታሪኽና እንተ ንረኣዮ። ኣብ ግዜ ሃይለ ስላሴ ዘይዕጉባት ኢትዮጵያውያን ነይሮም ብኣና። ኣብ ግዜ ደርጊ ከምኡ ነይሮም፣ ኣብ ግዜ ወያነ ከምኡ ነይሮም፣ ሕጂ ከምኡ ኣለዉ፣ ጽባሕ ከምኡ ክህልዉ እዮም። ዘንተ ዕለት ከምኡ እዩ ናትና። ብጀካ ምሕያልን ምምሃርን በሊሕ ዓይነት ሕብረተሰብ ምዃንን ካልእ ዋላ ሓንቲ ዘዋጽኣና ነገር የብለና። እንታይ ክብለካ ደልየ ሕጂ፣ ንታሪኽናን መስዋእትናን ዝጸርፍዎ ወይ ዘነኣእስዎ፣ መጀመርያ ንሕና ዝነኣእስ ንፍብርኾ ታሪኽ የብልና። ንዓይ ሚልዮን ሕቶ ካብ ዘልዕሎ ዘለኹ ተገላቢጥካ ሕተተኒ፣ ዘይምልሶ የለን። ኣነ ዘይምልሶ ከዓ ኣይትንክፎን እየ፣ ሽሻይ። ኣሽካን ኣለኻ? እቲ ኣነ ዝፈልጦ ግን ከምዚ ኣነ ንስኻን ኣብ ኤውሮጳ ንነብር ኣለና። እዘን ባቡራት ናይ ኤውሮጳ ተኣማሚነን እየን ዝኸዳ። እቲ ተነጺፉ ዘሎ ሓጺን ተገልቢጡ ሓደጋ ከየውርደለን ኣይስክፍታ ይብለንን ከምኡ። ናትና ታሪኽ ከምኡ እዩ። ናይ ኤርትራ ታሪኽ፣ ናይ ኤርትራዊ ተጋዳላይ ታሪኽ ከምኡ እዩ። ናይ ኤርትራዊ ተዋጋኣይ ኣብ በረኻ ዘሎ ታሪኽ ከምኡ እዩ። ከምኡ ስለ ዝኾነ ከዓኒ ኣይሰዶምን እዩ። ታሪኽና ጸሪፍካ ክትድቅስ ኣይትኽእልን ኢኻ። ኣብዚ ደገ እንዶ ረኣዮ ኣየናይ ተንቀሳቒሱ ዝተዓወተሉ ናበይ ኣበይ እንታይ ሒዙ ክዕወት? ኣነ ሕጂ ተቃውሞ ጌጋ ኣይበልኩን፣ ብሱል ተቃውሞ ክኸውን ኣለዎ። ታሪክ ዘፅርፍ እንታይ ኣለካ? ጀጋኑ ዘፅርፍ እንታይ ኣለካ? እንድሕር ንዕኦም ፀሪፍካ ካበይ ገፅካ ክትከይድ? ተሸኺልካ ኢኻ ክትተርፍ። ሕጂ ፋሽን ክኸውን ይኽእል እዩ፣ ዓመት 2 ዓመት ሓፍሓፍ ክትብል ትኽእል ኢኻ፣ ድሕሪኡ ግን የለን። ሕጂ እንታይ ኣድለካ ዘሎ? ታሪኹ ዝፀርፍ ሕብረተሰብ። ኣነ ሓንቲ መፅሓፍ ሪኮመንድ ክገብረካ እየ፣ ዋላ ኣብ ኢድካ ክህበካ እየ። ሃገሮም ዝፀርፉ እንታይ ምዃኑ ዋግኦም ኣብ ካልኣይ ኩናት ዓለም፣ እዚ ኩሉ ሰብ ከንብቦ ኣለዎ። ነዚ ናይ ባርባሮሳ ዝብል መፅሓፍ፣ እቶም ካብ ጀርመን ከባቢ ዝተበገሱ፣ ካብ በርሊን ዝተበገሱ ፃዓዱ ንበዓል ለኒንግራድ፣ ስታሊንግራድ፣ ንበዓል ሞስኮ ኣጥቂዖም ምስ ኣተዉ እንታይ እዮም ገይሮም ኣብኡ? ደሓር ከቲኦም ተመሊሶም እንታይ ገይሮሞ? ናብ ውሽጦም ዝነበሩ ከዳዓት ዜጋታት፣ ሃገሮም ዝፀረፉ፣ ሰራዊቶም ዝፀረፉ ኸ እንታይ ዋጋ ከፊሎም? ንሕና እኳ ካብ ታሪክ ኢና ንመሃር፣ ኣካላት ናይዚ ኣብ ዓለም ዝነብር ዘሎ ህዝቢ ኢና፣ ከም ሰብና ኢና፣ ካብ ሰብ ኢና ንመሃር። ሕጂ እንታይ ክብለካ ደልየ፣ እዚ ታሪክና ምፅራፍ ጥራሕ ኣይኮይኑን እኮ። ኣብ ኩናት ኣንፃርና፣ ኣንፃር ሰራዊትና፣ ኣንፃር ሰብና፣ ኣንፃር ኣሕዋትና፣ ኣንፃር ደቅና ምግጣም ከ እንታይ ትርጉም ኣለዎ ሽሻይ? ሕጂ እንታይ ክብለካ ደልየ፣ ከምዚ ዓቢ ርእስቲ ኮይኑ ገለ ኣይኮንኩን። ብወገን ነቲ ኤርትራ ዘፍቅር ግን ነቶም ንኤርትራ ዘፍቅርዋ ሓቂ ክነግሮም ኣለዎ። ሓቂ ማለት ካብ ፕሮፓጋንዳ ክትወፅእ ኣለካ ማለት እዩ። ፀቢብ ፕሮፓጋንዳ ሓፂር ዕድመ እዩ። ነባሪ ታሪክ፣ ንደቅና ዘኹርዕ ታሪክ፣ ሓቀኛ ታሪክ፣ ዘሕለፍናዮ ታሪክ፣ ዘይንፈልጦ ከዓ ኣይንፈልጦን ኢና፣ ዘይንኽእሎ ከዓ ኣይንኽእሎን ኢና ኢልና ንግደፎ እየ ዝብል ዘለኹ ኣነ። ድሕሪ ተረዲእካ ንሽሻይ ሓወይ። ተረዲኤካ፣ እወ ተረዲኤካ። ዝኽእልዎ ከፊሎም ሰምዑና ስለ ዘለዉ እሶም ክመፅኦም ሓደ መዓልቲ። እወ እወ ተረዲኤካ። እቲ ትብሎ ዘለኻ ከዓ እንዳተመላለአ ክኸይድ ስለ ዘለዎ እቲ ዛንታ፣ እንዳተመላለአ ክኸይድ ስለ ዘለዎ እቲ ታሪክ፣ ንሕና ብገለ ሸነኹ ንትንክፎ ኣለና፣ ካልእ ሰብ ብገለ ሸነኹ ክትንክፎ እዩ። ከምኡ ገይሩ እንዳተመላለአ ክኸይድ እዩ እቲ ተስፋና ማለት እዩ። ሕጂ በቲ ዝሓዝናዮ መደብ መሰረት ንሎሚ ክንውድእ ኢና። ሰዓትን 10 ደቂቕን ጌርና ኣለና። ሓንቲ ሕቶ ኮፍ ከብላ እየ፣ ደሓር ኢኻ ክትምልሰለይ። ኣብዚ ዝሓለፈ ዓመታት እቲ ሰራዊት ናይ ኤርትራ፣ ብፍላይ ድማ እቶም 525 ከማን ብፍሉይ ብኣዝዩ መሪር ዝኾነ ኣፀዋውዓ ወይ መግለፂ ይግለፁ ነይሮም፣ ይፅውዑ ነይሮም፣ ይፅየኑ ነይሮም፣ ብዙሕ እውን ይበሃል ነይሩ እዩ። እዛ ነጥቢ እዚኣ ከም ነጥቢ ኢኻ ክትሕዘለይ ወይ ክንሕዛ ኢና። እታ ሕቶይ እስኹም ክትዕለሙ ከለኹም ኣነፅረለይ እታ ሕቶ፣ ፅብቕቲ ጌርካ ኣቕርበለይ። እወ፣ እንታይ ዝብል ዘለኹ፣ እቲ ዝሓለፈ ብፍላይ ኣብ ኢትዮጵያ ዝነበረ ውግእ ሓድሕድ ኤርትራ ኣትያቶ ተሳቲፋ ከምዚ ገይራ ዝብል ብዙሕ ሰሚዕና ኢና። ኣብኡ ከዓ ዝምረሩ ወታደራት ነይሮም፣ ዝምረሩ ናይ ኤርትራ ወታደራት ኣለዉ ነይሮም ከዓ። ብፍላይ ከዓ 525 ልዑል ተራ ከም ዝነበሮም፣ ዝኸፍአ ነገር ከም ዝገበሩ ከዓ ይግለፁ እዮም። ሕጂ እቲ ሕቶይ፣ ሕጂ ኹም ክትምልሰለይ ደልየ ዘለኹ፣ እዚኣ ከም ካልኣይቲ ክፋል ኣብ ዝቕፅል ክትምልሰለይ ኢኻ፣ ግን ሒዝካያ ክትፀንሕ ኢለ እየ። ኣነ ከዓ ምስ ዘከርክዋ መታን ከይርስዓ ንዓኻ ክበካ ኢለ እየ። እስኹም ክትምልመሉ ከለኹም ኣብ ባፅዕ፣ ኣብቲ ገርጉሱም፣ ቅድሚኡን ድሕሪኡን ናትኩም ዲስፕሊን ከመይ ነይሩ? እቲ 525 ሽዑ ከመይ ነይሩ ዲስፕሊኑ? ከተማ ትኸዱ ነይርኩም? ትዕውሉ ነይርኩም? መስተ ትሰትዩ ነይርኩም? ኣብ ባራት ትሓድሩ ነይርኩም? ትዕምፁ ነይርኩም? ከመይ ነይሩ ናትኩም ዲስፕሊን? እዚኣ እታ ሕቶ። እዚኣ ሎሚ ኮንካ ትምልሰለይ። ምዝካር ዘድልዮ ነገር ኣይኮነን፣ ዝሓለፍካዮ ስለ ዝኾነ። ግን እዚኣ ከም ነጥቢ ክትሕዘለይ ደልየ፣ ኣብቲ ካልእ ግዜ ንገብሮ ዕላል ብኣ ክንጅምር ኢና። ንሎሚ ከም ዝበልኩኻ ተስፋ ገብር ይረባብሸካ ከይህሉ፣ ነቲ ዛንታኻ ነቲ ኣዘናትዋኻ ይኮላልፎ ከይህሉ፣ ግን ግዴታ ከኣ ኣለኒ ዘይተረድኣኒ ዘይበርሃለይ ክሓተካ። ደሓን፣ ኣነ ከዓኒ ኣጆኻ ኣብ ክንዲ ከምዚ ዝበልካዮ ዝኮላልፈኒ ኣለኻ ዝብል ኣብዚ ይተርፈና ኣሎ እንዳበልኩ ከምፃእካ እንድያ ባዕለይ ስለ ዘይትፈልጦ እዩ፣ ናትካ ኣይኮነን ፀገም። እስኻ ግን ስለ ዘይትፈልጦ እቲ መንገዲ ባዕለይ እቲ ዘይትፈልጦ ከምፅኦ እየ። ናትካ ጌጋ ኣይኮነን ማለት እየ፣ ናትካ ጌጋ ኢለ ይሕዞን እየ። ሕቶኻ ግን ደሓን ድላይካ ጌርካ ሕተት፣ ኣነ ኣመልሰልካ እየ፣ ፀገም የለን። ፅቡቕ። እምበኣር ኣነ ዝነበረኒ ሕቶ ወዲአ ኣለኹ። ንስኻ ናይ መጨረሻ ርእይቶኻ፣ ስምዒትካ፣ ለበዋኻ በዚ ዕለት ኣጋጣሚ ክትገልፅ ዕድል ክበካ። ኣነ እኮ ሓቂ ሓይሽ ንኤርትራ ደቃ ክስውኡላ ከለዉ፣ ኣነ ወታደር እምበር ፖለቲከኛ ኣይኮንኩን ወይ ኣነ ካድር ኣይኮንኩን። ሓቂ እየ ዝዛረብ ዘለኹ፣ ክትኣምነኒ ተስፋ ገብር። ንኤርትራ ከም ስድራ ቤት፣ ህዝቢ ኤርትራ ከም ሓደ ስድራ ቤት ኮይኑ እዩ ንሃገሩ ዋጋ ከፊሉ ኣምፂዋ። ተሰዊኡ እዩ ከዓ ኣምፂዋ። ከምፃ ስለ ዝደለየ እዩ ከዓ ኣምፂዋ። ከምፃ ኢሉ ስለ ዝሓረነ እዩ ኣምፂዋ። ሕጂ ከምዚ ዝዓይነቱ ህዝቢ ታሪኽ ዘለካ መንእሰይ ነዚ ሎሚ ኣብ ደገ ዝግበር ዘሎ ክግበር ኣነ ከየሕፍረና ፅባሕ ንጎ ሎሚ ንገብሮ ዘለና ከየሕፍረና። ምክንያቱ ንዓይ ኣብ መዓልቲ ስውኣት ኣይኮንኩን ዝዛረብ ዘለኹ፣ ንከምዚ ተሰዊኣ ዘምፃናያ ወይ ዝመፀት ሃገር ግን ሎሚ ክትቃተል ከለካ ኣነ ፅቡቅ ስምዓኒ የለን። ብዛዕባኡ ብዙሕ ተዛረብኩ ነይረ፣ ፅቡቅ ግን ስምዓኒ የለን። ደቅና ንዓና ኣሕዋትና ገለ ክፋግኡ ክበኣሱ ደሞም ክፋሰሱ ከለዉ እሞ ሽምና ከዓ ክለዓል ከሎ ክንርኢ ከለና ተደማሚርና ንሓፍር ኣለና። ሕጂ ኣነ ክብሎ ዝደሊ ኣብ መወዳእታ ደጋጊሞም ክብሎ እየ ነዚ ነጥቢ እዚ እንድሕር ክኢለ፣ ኣሕዋትና፣ ንኣሽቱ ኣሕዋትና፣ ንኣሽቱ ኣሕዋትና ግደፉ ስምዑና፣ ግደፉ ስምዑና። ሸለል እንድሕር ኢልኩምና ንዓና ግን ፅባሕ ንግሆ ዝእጎድ ዘሎ ሓዊ ባዕልኩም ትስሕንዎ እዮም። መን ብዘየገድስ ኤርትራዊ ንኤርትራዊ ክሃርሞ የብሉን፣ ኤርትራዊ ንኤርትራዊ ክፀርፎ የብሉን። እቲ ክስታይ እሞ ከዓ እቲ ምቅታል እሞ ከዓ ነውሪ፣ ናይ ነውሪ ነውሪ እዩ። ታሪኽ ኣቦሓጎታትና ኣይኮነ፣ እዚ ታሪኽና ኣይኮነ። ሕጂ ኣነ ከምዚ ክብል ደሊ ሽሻይ ሓወይ፣ ንዝሃብካኒ ዕድል የቐንየለይ፣ ደጊመ የመስግነካ ኣለኹ። ኣብቲ ዝመፅእ ከዓ ድሓን ከም ጥዕመና ጌርና እናተሓጋገዝና ንቕፅል። እወ፣ እወ፣ ኣነ እውን ኣዝየ ዘመስግነካ ሃብቶም ገብረ ንጉስ ካብ ሽወደን፣ ካብ ከተማ ኡፕሳላ። ካልኣይ ክፋል፣ ሳልሳይ ክፋል እናበልና ክንከይድ ኢና። ንሎሚ ከም መጀመሪ ኢና ብኩሉ መኣዝኑ ተንኪፍናዮ ዘለና። ብኩሉ መኣዝኑ እንዳኣተኹ ክሓተካ ፈቲነ እየ። ሰባት መታን ሙሉእ ዛንታ ክህልዎም ወይ ከዓ ሙሉእ መረዳእታ እንዳሓዙ መታን ክኸዱ ካብ ዝብል ሃቐና እዩ። ስለዚ ካልእ ግዜ ተቋፂርና ክንራኸብ ኢና። ንሎሚ ግን ኣዝየ የመስግነካ።